ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብ ጫካ በል ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመድካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ እልልታ በስዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ኣብ መጋቢት ወዘ ካብታ መዝገብ ንቕጡም መጥቃዕቲ ንግብግብ ንጭራሽ ፍጻመ ዘየላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ምንባ ዕርዲ ቴስታ ዘንቆልቁል ንሩባ ፈልከትና ዶ ረኺበን ጸበባ ርኩት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳብ ምሽናቕ ኢልካ ዶናንታ። ኣብ ዓበትና ናብ ባሕተም ሰዓታ፣ ኣብ ዓበትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ሒዝካያ ዛንታ፣ ይከኣሎ፣ ይከኣሎ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሊዑ ባና። ባና ናጽነት በሪሁ ሊዑ ባና። ባና ናጽነት በሪሁ ሊዑ ባና። ባና ናጽነት። ሰላም፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ወምሲኹም፣ ከመይ ውዒልኩም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ከመይ ኣምሲኹም? ሕራይ እምበኣር ከም መደብና ከምቲ ወትሩ መደብና መደብ ደቂ ሓደ ልቢ ንሎሚ እውን ገለ ንእስ ዝበለ ኣርእስቲ እያ ሒዛ መጺኣ። ኣርእስትና ናይ ሎሚ ኸኣ እንታይ እያ ትብል ዘላ? እምነት። እምነት ንኽሰርሕ ጭብጢ እዩ ዘውሕስ። እምነት ንኽሰርሕሲ ጭብጢ እዩ ዘውሕስ ዝብል ኣርእስትና ኢና ክነምሲ። ኣብዚ ኣተኲርኩም ክትትንትኑ፣ ኣብዚ ኣተኲርክን ክትትንትና ወይ ክትገልጹ ክትገልጻ ደልዩ፣ ዌልካም። ኣብዚ መሰንጀር ፕራይቨት ሃይ በሉኒ። ክደግመልኩም እየ ኣርእስቲ፣ እምነት ንኽሰርሕ ጭብጢ እዩ ዘውሕስ። ስለዚ ኣብዛ ኣርእስቲ እዚኣ ኣተኩሩ። ስጋብ ሃይ ትብሉኒ ኸኣ ሓንቲ ሙዚቃ ክጋብዘኩም። ቱታ! ኪዳነ። ቱታ! ቱታ! ኣስመሮም በላይ። ቀደም ብጉራዴ ብዋልካ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ዲኖ ዝለበስና፣ ሕር ናይ ቃልሲ ዝደፋእና፣ ዓቢና ንእሽቶና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንን መሊሳ መን እዩ? ኣየወ ክትሓዝ ከበደ እዮም ገዛእቲ። ደለይትና ኣማቶም ቀናት ዓመፅቲ። ክንደልካ ትጽጸይ ብጾም ለባሓን። ዝቀበርናዮም ኣይርኢ ሰላም ራህዋ ዘለዓለም። ምድረ ሰማይ ይላገብ ይጥመት ከም ኣፍ ዕንቂ። ዝኸበአት ከትሕተው ይተኣለም መንቂ። በሊና ዶ ከይንድበ ከም ጨርቂ። ብሓሶት ዶ ከይትቕበል ሓቂ። ግዲ የብልኩምን ዓወት ናትና ሓላፋይ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ መረር ብሓውና ይለቕመጹ። ልዋም ንጽላኣዮም፣ ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣካ ተደሰቑ፣ ኢዶም ተፈደዩ። ተጠሊዖም ከውዩ፣ ሓፍ ተጠቕለሉ ንዓል ዓምበርበራ ሕቆኦም ተሴሩ። ኣታ፣ ኣታ ዓዝሚ ቁሩብ ልቢ ኣለዎ። እዚ ኩሉ ክውቀር ርእሱ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከዱ ኢዶም ሂቦም። ስዩ ምባል ድሕሪዎ ወይ መምለስ ገዛ እዮም። እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክነብቅዑ እዮም ዝብዕሉ ባዕ። ነቲ ኣየድልዮም ኣይግብኦምን ምሕረት፣ ባርዕ ኣይሃምኮም ይቀጻሉ። ህልም ክጭብጡ ሓለፍለፍ በሃልቲ፣ ምዕረት ዘይምኖ ምብላይ ፈተንቲ፣ ሳንቲማ ኣይረኸቡን እንትርፎ መድረስቲ። ድራር ሓዊ ኮይኑ ዝእትምጃ ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና፣ ኣቲላ የቑዕና ሎም መዓልቲ ዓዲ። ዓጋት የብልናን ሓንቲ ካብ ወሲና። ቀደም ንጨከና ሕጽና። ወሲና ኣይንመልስን ኮርማጅና። ምሂርና እውን ኣይንተርፍን ከይዘለልና። ክርዳድ ሓደ እኽሊ ኣንፊልና ጸሪግና። ሃየ ንቀላጠፍ ንሕፈስ ንረክብ። ድል ከም ንረክብ ጥርጥር ይብልና። ስጋብ እታ ለጋ ዕላልና ጸባና ተስታይና ዕንጋለ ህይወትና ማዕከና ሽሻይና ዘንፍረላ የለን ጽያኒ ዓይና ሰውራም በምድሪ ኤርትራ። ኢንታ ለጋ ዕላልና ጸባና ተስታይና ዕንጋለ ህይወትና ማዕከና ሽሻይና ዘንፍረላ የለን ጽያኒ ዓይና ሰውራም በምድሪ ሕራይ፣ ሕራይ። ሃይ ኢልኩምኒ እንድሕር ኮንኩም ኣብቲ ኢንባክስ ክሪኤ ሃይ ክትብሉኒ ኸኣ ተስፋ እገብር። ወዲ ሱዳን፣ ich habe eine Frage, du help። ዋ። ሕራይ፣ ሃይ እንተትብሉ ጽቡቕ ነይሩ። ሰላም፣ ሰላም። መጀመርያ ብጾት ኩላኹም፣ እቶም ሕጂ ትኣትዉ ዘለኹም ኩልኹም ብሓበራ ካብ ላዕሊ ስጋዕ ታሕቲ ብዘይ ኣፈላላይ ኩላኹም ደቂ እዛ ሓንቲ ሓላል ዝኾነት ኤርትራ። መቸም ናይ ሎሚ ምሸት ኣርእስትና ኩሉ ግዜ ኣብ ምንታይ ኣተኲሩ እዩ? ካባና ኣባና፣ ጥውይ ተበለ ኣብ ጸላእትና። ንሕና ምናልባት ኣርእስትና ሓደ ሓደ ግዜ ሲ ክብድ ዝበለ ክወጽእ እንድዩ። ክብድ ዝበለ ክኸውን ከኣ ነቲ ስጋዕ ንጅምሮ ተዘይኮይኑ እምበር፣ እቲ ሓሳብና ኩሉ ኣብ ለልብና ዘሎ ስቶክቶክ ኢና ነብሎ። ናይ ሎሚ ምሸት ኣርእስትና እምነት እንታይ ማለት እዩ? ኣነ ክኣምነካ እንተኾይነስ እንታይ ክትገብር? እምነት ነቲ ስኻ ደኣምነካ እንድሕር ክሰርሕ ኮይኑ እንታይ ክትገብር ኣለካ? ጭብጢ ክተውሕስ ኣለካ። ንኣብነት ኣነ መንግስቲ ሓደ ቃል እንድሕር ተዛሪቡ ጭብጢ ከርእየኒ ኣለዎ ንዓይ። ሓደ ውልቀ ሰብ መሓዛይ ገለ ነገር ከርእየ እንተኮይኑ እውን እንድሕር ክኣምኖ ተኮይነ ጭብጢ ከርእየኒ ኣለዎ። ጭብጢ ሕጂ እንታይ፣ እምነት እንታይ፣ እምነት ንክሰርሕ እንታይ ጭብጢ እዩ ዘውሕስ። ጭብጢ ዘይብሉ እንታይ እዮም? ከምዚ ትማሊ ዝበልናዮ ናይ ቃላት ምጉሳስ ዝነብሩ ሰባት እዮም። ጭብጢ ሒዞም ዝጓዓዙ ዝበልዎ ዘተግብሩ ማለት እዩ። ንኣብነት ሕጂ ንገለ መግለፂ ክኾነኒ ማለት እዩ፣ ጭብጢ፣ ክውንነት፣ ግብሪ፣ ብሓያል ርእሰ ተኣማመነት ወይ ምስትውዓል ዝውሰድ ኩሉ ግዜ ስጉምትታት ኣብ ጭብጢ ግብሪ ክውዕል እንድሕር ኮይኑ እንታይ እዩ? ክኣምን እንድሕር ኮይነ ክርኢ ኣለኒ ብጭብጢ። ገለ እስኪ ናይዚኦም ፍላስፋታት ኣቦታትና ቃል እስኪ ንዘክር። ገለ ካብቲ ንሎም ምሸት ገለ ክዝክሮ ደልየ ዘለኹ ኣነ፣ ወያነ ኣብ ልዕሌና ዘካየዶ ወራር፣ ወያነ ኣብ ልዕሊ ህዝብና ዝገበሮ ዝምታ፣ ወያነ ኣብ ልዕሊ ዓድታትና ዝገበሮ ራስያ፣ እዚ ኩሉ እዚ ኣብ ቆልዓ ሰበይቲ እየ ዝብል ዘለኹ፣ ኣብ ሲቪል። ፍላስፋ ወዲ ኤፍሬም እንታይ ኢሉ ነይሩ መስለኩም? ናይዞም ኩሉ ኣብ ልዕሊ ህዝብና ዝተፈጸመ ብኽያት፣ ኣብ ልዕሊ ህዝብና ዝተዘምተ ንብረት ቆልዓ ሰበይቲ፣ ናይ ኩሉ እዚ ድስቲ ኩስኩስቲ ወያነ ክሓስብ ከሎ፣ ወያነ ግን ብግዚኡን ሰዓቱን ናይዚኣ ኩላ እዚኣስ ቆቆሑማ እዩ። እምነት እንተነይርኩም ጭብጢ ኣርእና ዶ ኣይረኣየና? ፍላስፋ ንብሎም መራሕትና እዚ ዶ ኣይዝን? መን እያ ወያነ? ወያነ ኣበይ ደላ እያ? ወያነ ኣብ ልዕሊኣ እንታይ ኮይና ኣላ? ወያነ እዛ ኣምባገነን ሓይሊ ተባሂላ ኣብ ኣራት ኪሎ ደፊእና ደፋፊእና ሓፍ ኣቢልና ብባላ ዘቐመጥናያ ንጥፍኣትና ዝኣወጀት ጉሪላ ናይ ማሕበር ለማኖ ትግራይ እያ። እዛ ጉሪላ ወያነ እንታይ እያ ትገብር ነይራ? ወያነ ክንብል ቃል ብቃሉ ወያነ ማለት ሓደ ጉሪላ ናይ ሓደ ዓዲ ወይ ከዓ ናይ እንታይ ንበሎ ብሓፂሩ፣ ዋላ እቶም ተጋሩ እውን ዝሰምዑና ስለ ዘለኹም፣ ወያነ ቃል ብቃሉ እንታይ እዩ? ስርዓት ናይ ዓድዋ፣ ናይ መሳፍንቲ ናይ ዓድዋ እዩ። እዚኦም መሳፍንቲ ናይ ዓድዋ ንብሎም ዘለና ካብ 20 ፋሚሊ ዘይበዝሑ፣ ዓሌት ናይ ስብሓት ነጋ፣ ዓሌት ናይ መስፍን ሓጎስ፣ እባ መስፍን ንመን ኢኹም ትብልዎ? ዓሌት ናይ መለስ ዜናዊ፣ ናይ መስፍን ስዩም ክብል እየ። ዓሌት ናይ ፃድቃን፣ እዚኦም ጓሎም ጓል ጓሎም እዮም ዝመርዓዉ፣ ዓሌቶም እዮም። እዚ ጉሪላ ስርዓት እዚ ህዝቢ ትግራይ ብዓቕሙ ዋጋ ከፊሉሉ እዩ ንዓዱ ናፅነት ሓራ ንምግባር። ህዝባዊ ወያነ ሓርነት ትግራይ ማለት ህወሓት ትበሃል ማለት እዩ። ህወሓት ቃል ብቃሉ ህዝባዊ ወያነ ሓርነት ትግራይ ማለት እዩ። ብዓቕሙ ዋጋ ከፊሉ እዩ። ዋጋ ክኸፍል ከሎ ግን መሰረታዊ ዕላማታቱ እንታይ እዩ? ንሓራ ትግራይ ትበሃል እዩ። ትግራይ ጥራይ ሓራ ክገብር ደልዩ ነይሩ። እቲ ዕላማ ናቱ እሱ እቲ ናይ ሌኒን ማርከስ ኢሉ ገለመለ ድብልዎ ንሳቶም ዝጥቀምሉ ማለት እዩ። ነዚ ሕጂ ዝዛረብ ዘሎ ዓንቀፅ ማለት እዩ። ሕጂ እዚ ዓንቀፅ እዚ ግን ኣብ ወያነ ኣብ ዓዲ ኣምሓራ ንመንግስቱ ሸንፋ ኮፍ ኣቢልካ፣ ንኦነግ ኮፍ ኣቢልካ ደይከውን እዩ። ምክንያቱ ኢትዮጵያውያን ኢኹም። ኢትዮጵያውያን ስለ ዝኾንኩም ከዓ ንዕዳ ኣዲስ ኣበባ ክንወስደኩም ዓቕሚ የብልናን። ነታ መፍትሕ ዘረከበ ብኣካል ኣብ ከረን ኣሎ። ነታ ቤት ፅሕፈት ናይ ቦሌ ብኣካል ዘረከበ ኣብ ከረን፣ ድሕር ሰሚዕኩሞ ስነ ጥበባዊ ወዲ ኣዶናይ ዝበሎ፣ ብኣካል ኣብ ከረን ኣሎ ነታ መፍትሕ ዘረከበ። እዚ ታሪኽ እዩ። ታሪኽና ከዓ ስኑድ እዩ። እዚ ጉሪላ ናይ ዓድዋ ግን እንታይ ይገብር? ኩሉ ግዜ ናይ ኣቦታቶም መስርሕ ኣለዎ። እዚ ጉሪላ መስርሕ ናይ ኣቦታቶም እንታይ እዩ? ጥልመት እዩ። ነዚ ዕጥቅን ስንቅን ኮይኑ ዝኣተወ መንግስቲ ኤርትራ፣ ነዚ ዕጥቅን ስንቅን ኮይኑ ዝሓገዘ ህዝቢ ኤርትራ ቅድም ኣብ ምንታይ ተዋፊሩ? ንብረት ናይ ህዝቢ ምዝማት እዩ። ንብረት ህዝብና ተዘሚቱ፣ ቆልዓ ሰበይቲ በኽየን፣ ቆልዓ ካብ ኣዲኡ ተፈልዩ፣ ቀሺ ካብ መስቀሉ ተፈልዩ፣ ሰብኣይ ካብ ሰበይቱ ካብ ደቁ ተፈልዩ። ከምዚ ዓይነት ራስያ ኣብ ስርዓታት ናይ ኢትዮጵያ ኣብ ዓለም ከማን መፅሓፍ ተንብቡ እንድሕር ኮንኩም ናይ ፖለቲካ፣ ከምዚ ዓይነት ራስያ ኣብ ሲቪላዊ ተገይሩ ይፍለጥ። ብጉሪላ ናይ ዓድዋ ዝተገብረ ማለት ኩሉ መግዛእቲ መግዛእቲ እዩ፣ ጥዑም መግዛእቲ የለን። ግን ኣብ ሲቪላዊ መግዛእቲ ግን ካብቲ ብታንኪ ዝተረገፅናዮ ዝኸፍእ ተዘይኮይኑ ካብኡ ዝቐልል ኣይኮነ ኣብ ስርዓት ትግራይ ዝተገብረ። ንዝተዓቑበ ህዝቢ ዕቑባ ኢሉ ወይ ንዝተማረኸ ምሩኽ ዝቐትል ማለት ብሓፂሩ ዕቑባ ዝነበረ ህዝቢ ቀደም ብግዜ ደርጊ ብግዜ ሃይለ ስላሴ ዝኸደ ህዝቢ ናይ ሰሪሑ ዝነብር ዝነበረ እዩ። ቅድም ቀዳድም እዚ ስርዓት ጉሪላ ዓድዋ እንታይ ገይሩ? ንሕና እንኮ መበገሲ ክንረክብ እንድሕር ኮይንና ወይ ልዕልነት ናይ ትግራይ ኣብ ልዕሊ ኤርትራ ክረአ ተኮይኑ ህዝቢ ኤርትራ ክተጥምዮ ኣለካ፣ ንብረቱ ክትዘምቶ ኣለካ። ንብረት ኤርትራ ተዘሚቱ ናይዚ ኩሉ ድስቲ ኩስኩስቲ ከዓ እዚ ኩሉ ቢልዮናት ዶላራት ኣዴታት ፍርቁ ጭንግዓተን ከምዚ ወዲ ኤፍሬም ዝበሎ ፍላስፋ እናተጸለላ ዝሞታ ተጸሊሎም ኣብ መፍትሕ ዘለዉ እውን ኣለዉ፣ ሚልዮነር ዝነበሩ። እዚኣ ግን እንታይ ኢሉ ነይሩ ፍላስፋ? እንድሕር ነታ እምነት ክንኣምኖም እንድሕር ኮይንና መራሕትና፣ መን እዮም መራሕትና ሕጂ? እምነት ንኽሰርሕ እንድሕር ኮይኑሲ ጭብጢ ከድሊ፣ ጭብጢ ደውሕስ። ወያነ ናይዚ ኩሉ ኣብ ልዕሊ ህዝብና ዝገበሮ ደብዳብን ስርቅን መዝመትን ብሰዓትን ብግዚኡን ክኽፈሎ ኢልና ነይሩ። ኣሚንና ደይኣመንና? ጭብጢ ኣርኢና ደይኣርኣናን ፍላስፋ? መሪሕነት ዞባ ግንባር ብሓፂሩ ርኢና ዶ ኣይረኣናን? ጭብጢ ድብልኩም እዚ ነታ ኣምባገነን ሓይሊ ዝነበረ ስሕበት ናይ ዓለም ኣብ ኢትዮጵያ ቀይራ ዝነበረት ብሓሶት ጭፍራ ሕጂ ምሕቢኣ ተጨኒቕዋ፣ ለይቲ ትፅሕፅሕ፣ ቀትሪ ትፅሕፅሕ፣ ኣብ ሓንቲ ሆቴል ካብታ ሓንቲ ሆቴል ከማን ነንሕድሕዲኦም ምቅታል፣ ነንሕድሕዲኦም ምጥፋእ ጀሚሮም ኣለዉ። ኣየናይ እቲ መስርሕ? ኣየናይ እቲ እምነት? እቲ ጭብጢ ምርኣይ። ጭብጢ ምርኣይ ዝብልኹም ከምዚ ምዃኑ ንኣምን ዶ? ንኣምን ዶ? እምነት ግን ኣብ ጭብጢ ርኢና ዶ? እወ። ህዝባዊ ግንባር ኩሉ ግዜ ዝጥቀመሎም ቃላት ከም ናይ ሃዋርያ ክብል ከሎ ከዓኒ ዋላ እቲ ቃላት ናቶም ሃዋርያ እዩ። ናጽነትና መዓስ ከም ዝርከብ፣ ድሕሪ ናጽነት እንታይ ከም ዘጋጥመና፣ ኣብ ልዕሊ ህዝብና፣ ኣብ ልዕሊ መንግስትና ጸለመ ናይ ዓለም ጠጠው ከም ዘይብል ካብ ቀደም ኣብ በረኻ ከሎ እዮም ነጊሮም። ናጽነት ንኽንረኽባስ ናይ ኣዋርሕ ሕቶ እዩ ክብል ከሎ ኣብ 1991 ወርሒ ገለመለ ኣብ ተስዓታት ማለት እዩ። ነዚ ዝረኣናዮ ከም ትንቢት ማለት እዩ ናጽነትና ረኺብና። ድሕሪ ናጽነት እዞም ዝረኣናዮም ጉሪላ ኸኣ ነዚ ፈድዮምና። ወራር ብወራር ከም ዝወዲ ኤፍሬም ዝበሎ እንተመንጠሉኻ ጽቡቕ እንተመንጠልካዮም ጽቡቕ እዚ ጽቡቕ ኢልዎ። ኣብ ቆልዓ ሰበይቲ ዝግበር ግን ኢልዎ ኣዒንትኻ ዓሚትካ ኣእዳውካ ጣሚርካ ይረአ እዩ። ዝነውሐ እንተነውሐ ግዜ ብመዓልትን ብሰዓትን ግን ወያነ ናይዛ ኩላ ኣብ ልዕሊ ህዝብና ክፍደያ እዩ። ተፈድይዋ ዶ ወያነ? ወያነ ኣሎ ትብል እስኪ ማይክ ክበካ ኣነ ሕጂ። ወያነ ናብዚ ደረጃ በፂሑ ዘሎ እቶም እምነት ዘለና ኣብ ልዕሊኦም እምነት ንኽሰርሕ ከዓ ጭብጢ እዩ ዘውሕስ ወይ ከዓ ዘርኢ እንድሕር ኮይኑ እታ ዘውሓስዋ ጭብጢ ርኢናያ ዶ? ምናልባት ሓደ ሓደ ክልተ ብኣኻ ዘይወዓላስ ክንዳኻ ዘይኣኽላስ ብኣኻ ኣዋዓላ ዝበሃል ኣሎ። ኢሳያስ ከምዚ እዩ፣ ኢሳያስ ዲክታተር እዩ፣ ስብሓት ከዓ ከምዚ ኢሎ፣ ጀነራል ክስቶ ከምዚ እዩ፣ ጀነራል ክስቶ መን እያ፣ ሚኒስተር ከምዚ፣ እሱ ይኮነን። ኣበይ ኣለኻ ዘይበልዎ ሓደ ኣብ ዘለኹ ኣይበሃልን እዩ። ሓደ ንታሪኽ ዘየኽበረ ክቡር ሰብ የለን። ነቦኡ ነዲኡን ዘየኽበረ ከዓ ክቡር እየ ምሩቕ እየ ዝብለኒ ሰብ ተሎ ጽሉል ዓሻ ጥራይ እዩ። ነቲ ንህላዌኻ ኢሉ ዕድመ ንእስነቱ ዝኸፈለ መሪሕነት፣ ነቲ ንህላዌኻ ኢሉ መስዋእቲ ዝኸፈለ ኣቦን ኣደን፣ ነቲ ንህላዌኻ ኢሉ ዕሩቕ ክዳን ተኸዲኑ ዘዕበየ ኣቦን ኣደን ንበሎ እዚ መሪሕነትና፣ ንዕኡ ክተቃሽሽ እንድሕር ኮንካ ንስኻ ሰብ እየ ኢልካ ክትዛረብ ኣይኮነን። ጥቓ ሰብ እውን የብልካን፣ ባህሪ ናይ ሰብ እውን የብልካን። ንዝኾነ ሰብ ክትጸርፎ ትኽእል ኢኻ። ክትጸርፎ ከለኻ ግን ንስኻ መን ኢኻ? መን ኢኻ ክንብል እንድሕር ኮይና፣ ንሃዋርያ እንድሕር ክጸርፍ ዝኾይኑ ሓደ ለዛይ እዩ ክጸርፍ። ንኣብነት እዚ ወያነ ንሻዕውያ ኢሉ ሕጅረ እዩ። እቲ ደኣምኖም ዝነበረ ህዝቢ ራእይዎ እምነት ናቶም ኣብ ምንታይ ሕጂ ኣብ ጭብጢ ከውሕስ ኣይክእልን። ንሻዕውያ ንምቁጽጻር ባሮንቱ እዩ እኒኦ ምሳሕና፣ ኣስመራ እዩ እኒኦ ድራርና። ኣብቲ ምልጭ ምልጭ ብል ሴማፎር ኣብኡ የጋንየና እዩ ነይሩ። ኣብዚ የራኽበና ተባሂሉ ነዚ መንግስቲ እዚ ንምቕያር ኢሉ እዚ ተንቤናይ ዝረኣኹሞ ብፍርሒ ድመተ፣ እዚ ተንቤናይ ዝረኣኹሞ ገጂፍ ርእሲ ነዚ መንግስቲ እዚ እንተተቐይሩ፣ እንተዘይተቐይሩ ኸ ሓሳቡ ክቕይር ኣለዎ። እንተዘይኮይኑ ክንግምጥሎ ኢና። ንሕና ንህዝቢ ኤርትራ ልዕሊ መንግስቲ ኤርትራ ንሓልየሉ። እዚ ራይት ላግጫ ዝበሃል ወይ ከዓ ፀወታ ዝበሃል። እዚ ሕጂ ንህዝቢ ኢትዮጵያ ከምኡ ኢሉ እሚኑ። ገለ ገለ ሰባት ከዓ ደኣመንዎ ነይሮም። ካብዚ ገለ መቸም ወዲ ለማኒት ለማኒ፣ ወዲ ሰራቒት ሰራቒ፣ ወዲ ሓሳውን ከዳዓን ከዓ ከዳዓን ሓሳውን እዩ። ካብዚኦም ሓደ ጥዑይ ክውለድ ኢልካ ኣይትሕሰብን። ናይ ኣቦኻ ናይ ኣዴኻ እንተጸኒሕካ ልቑመጽመጽ ኣብ ዓሌትካ ዓሰራይ ወለዶ ትረኽቦ ኢኻ። ልቑማጽ እንተኾይኑ ዓሌት ናትካ። ልቑመጽመጽ ዝብሉ ሰባት ሕጂ ሰብ ዓሌት እዮም። ኣይምሰልኩም። ገለ ደቂ ምልሻ ስርናይ፣ ገለ ደቂ ወልደ ገባ፣ ደቂ ገለ ገለ ከዓ መሓዮ ናይ ትግራይ፣ እዚኦም ሕጂ ደለቆ ልቑመጽመጽ ናይ ስድራ ቤቶም። ማለት ክዓቢ ከሎ ሰብ ኣተዓባብያ ኣለዎ። ጓል ሃይለ ልቑማጽ እንድሕር ኮይኑ ኣቦኣ ሃይለ፣ ግድን እያ እሳ ልቑመጽመጽ ክትብል። ንቕጽ ዝበለ ኣቦኣ ተኾይንካ ንቕጽ ዝበለት እያ። ሕጂ ተዓልየት ይወራረሱ። እዚኦም ንዓና ንምጽላም ወያነ ዘዋፈርዎም ጉሪላታት ጭብጢ ዘይብሎም ንሳቶም እንታይ እዮም? እምነት ናቶም እንታይ እዩ ነይሩ? ሰልዲ። ሓደ ሃላይ ሸቃጣይስ እንታይ ክገብር መስለኩም? ሃላይ ሸቃጣይ መኽስብ ጥራይ እዩ ዘማዕዱ። ሃላይ ሸቃጣይ ሰሪቑ ሰሪቑ ባንክ ጥራይ ክምልእ ኣሎ ድዩ የለን ኣይፈልጥን እዩ። ካበይ ይመፁ ሕቶ ክመፆ ድዩ ኣይፈልጥን እዩ። ሃላይ ሸቃጣይ ወያነ ከዓ እቲ ዝሃለየ ሰራቒ ኣብ ዓለም እቲ ሰራቒ ዝሃለየ ሰራቒ ንብረት ህዝቢ ኤርትራ ዘሚቱ፣ ንብረት ኣምሓራ ዘሚቱ፣ ንብረት ኦሮሞ ዘሚቱ፣ መሬት ናይ ኤርትራ ናይ ኣምሓራ ናይ ኦሮሞን ገቢቱ ኣብ ገለ ናይ ኣምሓራ ዘሎ ጎቦ 9 ዓመት ኣብ ትግራይ ክልል እዩ ዝርከብ ኢሉ ንህዝቢ ክንደይ እሞ 1 ሚልዮን ዝኾኑ ተምሃሮ ብኡ ተመሪቖም በቲ ጎቦ። እዚ ሕጂ ኩሉ እዚ እንታይ እዩ? ሓሶት እዩ። እምነት ኣብዚ ክትኣምን ትኽእል? ኣብዚ ዝኣመነ ሰብ እንታይ እዩ? ብህይወቱ ከሎ ዝመተ እዩ። እምነት ግን እንታይ እዩ? እምነት ንክሰርሕ እንድሕር ኮይኑ ጭብጢ ከውሕስ ኣለዎ። ጭብጢ ከውሕስ እንድሕር ኮይኑ ከዓ ኩሉ ግዜ እንታይ እዩ? መስተውዓሊ ክትከውን ኣለካ፣ ዓቃል ክትከውን ኣለካ ብባህሪኻ። ንሕና ምናልባት ነዞም መራሕትና ከቃልል ዝኽእል ሰብ ሕጂ ዘይፈልጦም ስለ ዝኾነ እዩ። ዓለም ብምሉእ ትፈልጠና እያ፣ ዘይትፈልጠና ከይመስለኩም። ኣብ ልዕሌና፣ ኣብ ልዕሊ መራሕትና ዓለም ብደቂቕ ከምዚኣ ገይራ ትፈልጠና። እዛ ሓያል ትበሃል ኣሜሪካ ብCIA ትፍለጥ፣ ብሓያል ትፍለጥ፣ ንኤርትራ ከም ከብዲ ኢዳ እያ ትፈልጣ። ህዝቢ ኤርትራ ከም ዘይሰዓር፣ መራሕቲ ኤርትራ ካብ ዓለም ዝሓየሉ ምዃኖም፣ ርእሰ ተኣማማንነት ከም ዘለዎም፣ ትኳቦ ምጽወታ ዘይኣምኑ ምዃኖም፣ ብርእሰ ተኣማማንነት ከምኦም ሓደ ሓያል ፍጡር ክፍጠር ብሕጂ ከም ዘይክእል ኣፈልጡ እዮም። እዚኦም ዝፈለጡና ግን እዞም ኣብ ዘለኹም ደቂ ዳሕረወይቲ እንታይ ይብሉ መስለኩም? እንታይ እዮም ዝገብሩ መስለኩም? እንታይ እዮም ዝብሉ? ዲክታተር እንዲ ኢሳያስ፣ ኢሳያስ ወዲ ተንቤን እንዲ፣ ስብሓት ሰበይቲ ተንቤን እንድያ፣ ዋ ዘይፈለጥካ የማነ ወዲ ዓድዋ እንድዩ፣ ሄኖክ ድዩ ትዛረብ ነይራ ኣብቲ ብስኻ ወዲ ዓድዋ እዩ። እዚ እንታይ እዩ ዝብሉ እዚኦም? ኣብ ብህሎ ኣብቶም ነቶም ሓሶት ዝኣምኑ ማለት እዩ። ሓሶት እንድሕር ኣሚንካ ኩሉ ግዜ ሓሶት ኣይሰርሕን እዩ። እምነት ንክሰርሕ ተኮይኑ ግን ጭብጢ ከርብ እዩ። ገለ ካብቲ ዝበለና ኣቦና ፍላስፋ ወዲ ኤፍሬም ከዓ ወያነ ኢሉ ብሰዓትን ብግዚኡን ነዚ ኩሉ ኣብ ልዕሊ ህዝብና ዝረኸበሲ ክፍደዮ እዩ። እዚ ወያነ ዝበሃል ካንሰር ናይ ኣፍሪቃ ዝነበረ ንህዝቡ እውን ፈታዊ ዘይኮነ ጸላኢ ትግራይ፣ ወያነ ጸላኢ ናይ ትግራይ፣ ፈታዊ ይብለን ትግራዋይ ተሎ ወዲ ዓድዋ ጥራይ ክኾን ዘሎ። ንህዝቢ ትግራይ ኣብ ዓደዳ ድኽነት ብሽሙ ዝሸቀጠ፣ ንህዝቢ ትግራይ ኣብ ዓደዳ ጸሊም መግዛእቲ ገዲፉ ዝኸደ፣ ንህዝቢ ትግራይ ደም ምስ ኣምሓራ፣ ደም ምስ ኦሮሞ፣ ደም ምስ ኤርትራ ተኺሉ ዝኸደ ወያነ። ህዝቢ ከም ህዝቢ መራሒ ክህልዎ ግባእ። ህዝቢ ከም ህዝቢ ከዓ ኣእምሮ ዘለዎ ክህልዎ ግባእ። ዓበይቲ ዓዲ ዝበሃል ኣብ ትግራይ የለን። ስርቂ፣ ዝምታ እንድሕር ድልው ኢልዎ ትግራዋይ ጽባሕ ንግሆ ጽልምት ከም ዘሎ ኣይመስለኒ። ወይ ጸልማት ተሎኻ ጽባሕ ንግሆ ዝበርሕ ኣይመስለኒ። ንዚ ኩሉ ህዝቢ ኤርትራና ክስጎግ ከሎ፣ ትማሊ ክዝምቱ ከለዉ፣ ጽባሕ ንግሆ ከምዚ ዝወግሕ ኣይመስሎምን። እዚኦም ሕጂ እንታይ እዮም? ህዝቢ ተዓፊኖም ዝተወልዱ ህዝቢ፣ ሓንጎሎም ጭቃ ዝመልአ፣ ድመሽመሸ እንተዘይከውን ነይሩ ቀዳማይ ካብቲ ጸላኢ ደርጊ ዝበሃል ጸላኢ ናይ ትግራይ ወያነ። ልቢ ደልዎ ትግራዋይ ምናልባት ተፈሊጥዎ እንታይ ብሎ? ባንዳ ብሎ ነዚ። ባንዳ ኢሎም ኣስርዎ፣ ባንዳ ኢሎም ይቐትልዎ። ልቢ ደልዎ ትግራዋይ እንተተወሊዱ ማለት። ትግራዋይ ግን ኣምሓራይ ከምኡ ገይሩ ንህዝቢ ትግራይ ኣይገዝኦን። ኣምሓራይ ከምኡ ገይሩ ጽልኢ ምስ ኣምሓራይ፣ ምስ ኦሮሞ፣ ምስ ኤርትራ ኣየባእሶን ከይዱ ንህዝቢ። ህዝቢ ከም ህዝቢ ኣብ ኣምሓራይ ትግራዋይ ክሓድር ኣይክእልን ብሰንኪ ስርዓት ወያነ። ንምግዛእ ክጥዕሞ ክብል ንህዝቢ ኣፈላልዩ። እሞኸ ናይ ሸውዓተ ሸሞንተ ዓሌት ስድራ ቤት ዘይተኣደነ ገንዘብ ብኣስማት ናይ ውልቀ ሰብ ተቐሚጡ፣ ዘይተኣደነ ሚልዮናት ኣብ ወርቂ ኮፍ መበሊ ድብሉ ኮፍ በዓል ፀሃየ። ካምፓኒ ሙሉእ ዝሰረቐ ኣባይ ፀሃየ፣ ካምፓኒ ሙሉእ ናይ ንህዝቢ ትግራይ ሲ 20 ዓመት ምብልዑ፣ ካምፓኒ ሙሉእ ቢልዮናት ዶላራት። እሞ ከዓ ተጋዳላይ እየ ንመን ኢኹም ክትህቡኒ ኢሉ ንኽዕውለሉ ንኽሽርሙጠሉ ባንክታቱ ክመልኣሉ። ስብሓት ነጋ ከም ዘርፈር ድብል ዘሎ ደቁ ምሂሩ ደቁ ድብፃሕ ኣብፂሑ ካብ 30 40 ትሕቲ ዕድመ ቆልዑ ዝወለደ እዩ ስብሓት ነጋ። ኣይንገራን እየን ግን ተነጊረን ክቕተላ እየን። እዚ እቲ ስርዓታት ናይ ትግራይ ኣሚኑ ነቲ ሃዋርያ እንታይ ዝበሃል ዘነዓዓቐን ዝፀረፈን ዝኾነ ሰብ ሕጂ እንታይ እዩ? እምነቱ ኣብ ሓሶት እዩ። እምነት ግን ናይ ነፍሲ ወከፍ እምነት ንኽሰርሕ ተኾይኑ እንታይ እዩ? ጭብጢ እዩ ዘውሕስ። ጭብጢ ዘረኣየና ኸ እዛ ናይ ወዲ ኤፍሬም ሰዓት ኣኺሉ ወያነ ኣሎ ዝብለ እንተሎ ማይክ ክህብ ክእል እየ ማለት እዩ። ሰዓታን ግዜኣን ኣኺላ ዶ? እወ። ሓንቲ እውን ምስኣ ግግም ኣብል እንታይ ነይሩ? ካብ ባድመሲ ስለምንታይ ወያነ ዘይወፀ? ስለምንታይ ካብቲ ገዛኢ ዝበሃል ውዕል ኣልጀርስ ተፈረመስ ዘይወፃልና ዝብል ሕቶ ሓደ ንፉዕ ሓታታይ ሓቲትዎ ነይሩ ንወዲ ኤፍሬም ፍላስፋ። እንታይ ኢሉ መሊሱ? ካብ ግዝኣታዊ መሬትና ወይ ልእላዊ መሬትና ወያነ እንተዘይወፀ ንዑ ይኸፍኦ ኢሉ። እንተወፀ ከዓ ንዑ ይድሕሾ። ነቲ ግዝኣታዊ መሬትና ወይ ንባድመ ኢላ ጥብ ትብል ደም ግን የለን፣ ናትና እዩ ኢሉ። መዓስ፣ ብኸመይ፣ ኣበይ? እዚ ከዓ ንሕና መሬትና ኣብ ዝኸደና የብሉን ትብል ነይራ ቀደም እያ እዚኣ። ሕጂ ገሌና ከዓ እንታይ ኢና ንብል? ምምልካት ዶ ዘይተገብረ፣ ካባይ ጀሚርኩም ምምልካት ዶ ዘይተገብረ፣ ስለምንታይ እዚ፣ ስለምንታይ ክግበር? እዞም ደቂ ዝረኣኹሞም ደቂ ይኣክል እንታይ ኢሎም ነይሮም? ምምልካት ዶ ዘይግበር፣ ስልጣኑ ከናውሕ ምምልካት ዶብ ኣይገብርን ኢሉ። ደሓርካ ዘይግበር፣ ወያነ ዝደፍኦም ስለ ዝነበረ። ምምልካት ዶብ ግን እቲ ባድመ ዝበሃል ናይ መን እዩ? እቲ ኢሮብ ዝበሃል ናይ መን እዩ? ናትና። ኣነ ቅድሚ ሕጂ እንታይ ይብል ነይረ መስለኩም? ከምዚ ናይ ፍላስፋ ኣቦታትና ዝሰማዕኩ፣ ክንዲ እዚኣ ትኸውን ዓጽሚ መሬት ኤርትራ ዝወደቓ ትኾነ ኤርትራዊ፣ ናይ ኤርትራዊት መሬት ተንቤናይ ክሰፍራ ኢሉ ድሓስብ ዓሻ እዩ። ጥብ ዝበለታ ደም ሓንቲ ንጣብ ጥብ ዝበለታ ናይ ኤርትራ መሬት ትግራዋይ ክሰፍራ እየ ዝብል ተኾይኑ ዓሻ ጥራይ። እቲ ዝገርመኩም ኣብ ባድመስ ነቶም ህዝብስ መሬት ዕድልዎም። ባድመ እኮ ኣብ ባድመ ትግራዋይሲ ኣብ ኤሪትራ ማለት እዩ። ሕጂ እንታይ እዩ ነቲ ህዝቢ መቃነዪ ትገብረሉ? ነቲ ህዝቢ መእመኒ ኢሉ ዝጥቀመሉ ሓሶት ፕሮፓጋንዳ። ሕጂ እቲ ናይ ወያነ ስርዓት ብቐንዱ እዚ፣ ሕጂ እቲ ካብ ባድመ ናትና ምውፃእ ወይ ካብ ልእላዊ መሬት ናትና ምውፃእ ንመን ንጥዕሞም ኢሉ? ንወያነ። ንሕና ውፁእ ኣይንብሎም ኢና፣ ውፁእ ኢልና ኣይንልምን ኢና። ካብ ዝገርመኩም እቲ መሪሕነት ህዝባዊ ግንባር እቲ ኩሉ ግዜ እምነት ኣብኡ ኣለኒ ኣነ ዝብለኩም ወይ እምነት ኣብኡ ዘሎ እዚ ህዝቢ እዚ እንታይ እዩ? እምነት ንክሰርሓልና ግን ጭብጢ ስለ ዘውሓሰልና። ወያነ ሎሚ ድዩ ወፂኡ ኣይወፂኡ፣ ንሕና ከመይ ጌርና ኢና ንመሬትና ንምልሶ፣ መዓስ ኢና ንመሬትና ኮፍ ንብሎ፣ እዚ ደቂሱ ዝሓድር ፍላስፋ ኣሎ ዝብል ሰብ ተሎ ዓሻ ጥራይ። ብጭብጢ ዘርእዩ ግን መራሕቲ ኣለዉ። ጭብጢ ዘርእዩና ኣብ ግብሪ ህሉ ጭቡጥ ከምዚ ዝተሓዝ ዝጭበጥ ታሪኽ ዘለዎ። ነቲ ዝብልዎ ሲ ሓንቲ ቃል እንድሕር ተዛሪቦም ዓባይ መፅሓፍ እያ። እታ ዓባይ መፅሓፍ ከዓ ኣንቢብናስ ብግብሪ ከዓ ንሪኦ። ንኣብነት ሕንቅል ሕንቅሊተይ መፅሓፍቲ ኣሎ፣ ወላ ናይ ቁርኣን ናይ መፅሓፍ ቅዱስ ሰማይ ምድርን ክፍጠር ከሎ ገለመታት ንሕና ብኸምኡ ኢና ንኣምን። እሙን እዩ። ትኣምን ስለ ዘለካ ኢኻ ትኣምን። ኣብ ኦሪት ዘፍጥረት ንመጀመርያ ሰማይ ምድሪ ፈጢሩ፣ ሰማይ ምድሪ ዝፈጠረ ኣላህ ወይ ኣምላኽ። ኦኬ፣ ንሕና ብኸምኡ ንኸይድ፣ ፅሑፍ ስለ ዘሎ። ናይ ህዝባዊ ግንባር ከዓ ልክዕ ከምኡ ዘይመውት ቃል። እቲ እሶም ዝብልዎ ይድግም፣ እቲ እሶም ዝብልዎ ጭብጢ ብኣካል ትርእዮ። እቲ እሶም ዝብልዎስ ብግብሪ ጭብጢ። ስለዚ እምነትና ወይ እምነት ንኽሰርሕ ጭብጢ እዩ ዘውሕስ። ስለዚ ውሕስቲ ኤርትራ ውሕስቲ እያ ክትከውን እንድሕር ኢልካ፣ ብዝኾነ ይኹን ሸበድበድ እንድሕር ዘይሰዓር ኮይኑ፣ እዞም ኩሎም ዝጉዕሩ ዘለዉ ከይረኣዩና ክሞቱ እዮም ክብል ከሎ መሪሕነት ህዝባዊ ግንባር ወይ ክቡር ፕሬዚደንት ከይፈለጡና ጋሕ ክብሉ እዮም ኢሎም። ኩሎም ካብ እግርና መፅኦም ክሰግዱ። ጭብጢ ድዩ ዝኸ? እዚ ኸ ጭብጢ ድዩ? ሕጂ እዞም ዝጉዕሩ ዘለዉ ኣብዚ ስቕ ኢሎም ኣብ ዩቱብ ክረኣዩ ክሰምዑ፣ ነቲ ሓደ ኣምፂኦም፣ ነቲ ሓደ ትግራዋይ ኤርትራዊ ኣምሲልካ፣ ነቲ ሓደ ወተሃደር ኣምሲልካ፣ ነቲ ሓደ ዶክተር ኣምሲልካ፣ ነቲ ሓደ ቀታሊ ዝነበረ ተቐቲለ ዶ ንሞት ኣድሒነያ ዶ? እዚ ኩሉ እዚ እንታይ እዩ? ጭብጢ ዘይብሉ እዩ። ጭብጢ ዘለዎ ኸ ከመይ እዩ? ንሕና ኩሉ ግዜ ክንኣምነሉ እንድሕር ኮይና፣ እቲ ጭብጢ፣ እቲ እምነት ንሕና ክንኣምነሉ እንድሕር ኮይና፣ ወይ እቲ እምነት ክሰርሕ እንድሕር ኮይኑ፣ ተግባራዊ ክኸውን እንድሕር ኮይኑ ግን እንታይ እዩ? ከውሕስ ኣለዎ። ጭብጢ እንድሕር ኣውሒስልና ኢና ንሕና ክንኣምኖ ንኽእል ሕጂ። ስለዚ ካብ ባድመ መዓስ ይወፅእ ኣይወፅእን፣ ልክዕ ከምዛ ናይ ወያነ መዓስ ትብተን ኣይትብተን ዶ ኣሚንና ዶ? ወያነ ከምዚ ዓይነት ስዕረት ቅድሚ ሕጂ እውን ተዛሪብና ኣለና። ከምዚ ዓይነት ስዕረት ናይ ወያነ ኣሎ ዝብለኒ ሰብ የለ። ኣብ ገዛእታት ናይ ኣምሓራ እውን የለ። በዳሊ ንህዝቡ ከዓ ከም ወያነ የለን። ህዝቢ ትግራይ ቀዳማይ ኲናት ዝተኣወጀሉ ብመራሕቲ ናይ ዓድዋ እዩ። ልቢ የብሎምን ደኣ ኮይኖም እምበር፣ ኣብ ልዕሊኦም ዝኣወጅዎ መራሕቲ ናይ ትግራይ ከምዚ ዓይነት ግፍዕን ግድዕን የለን። ኩሎም እዚኦም ኣብ ኣምሓራ ምዝማት፣ ኣብ ኣዲስ ኣበባ፣ ኣብ ኤውሮጳ፣ ኣብ ካናዳ፣ ኣብ ጃፓን ገንዘቦም ከቐምጡ ከለዉ ህዝቢ ትግራይ ኣደዳ ድኽነትን ጥሜትን፣ ጽልኢ ምስ ኣምሓራ፣ ጽልኢ ምስ ኦሮሞ፣ ጽልኢ ምስ ህዝቢ ኤርትራ፣ ጽልኢ ከዓ ምስ ካልኦት ሃገራት ጎረባብቲ ኩሉ ፍንፉን ገይርዎ ንህዝቢ ትግራይ። ፍንፉን ዝገበሮ ግን መሪሕነት ትግራይ። ህዝቢ ከም ህዝቢ ዲፕሎማሲ ዝገብር ሓያል መንግስቲ እንተሎ፣ ንኣብነት ከምዚ ናትና ናይ 600 ሚልዮን ህዝብታት ኣዛሚድካ ኣብዚ ዞባ እዚ ዘሎ ብሰላም ክንብር ዝብል ክቡር ፕሬዚደንት ሃገር ኤርትራ፣ እዚ ዞባ እዚ ፈላሊኻ ክረአ ኣይግብኦን እዩ። ናይ 600 ሚልዮን ህዝቢ ሲ ኩሉ ናይ ወሽመጥ ዓረብ ኣይኹን ዋላ ናይ ኣፍሪቃ እዚ ብምሉእ እዚ፣ እዚ ህዝቢ እዚ ሲ ኣብ ሓደ ፈላሊኻ ክትሪኦ ይግባእ። እቲ ሓደ ክሓልፈሉ፣ እቲ ሓደ ክጠሚ ኣይኮነን። ኩላህና ክሓልፈልና ተኾይንካ ናይ ሓባር ቃልሲ ድልየና። እዚ ሓደ ሃብታም ዝኾነ ፍላስፋ ዝዛረቦ መራሒ እዩ። እዚኦም እቶም ፍልስፍና ዘለዎም ኣቦታትና፣ ፍልስፍና ዘለዎም መሪሕነትና፣ ዝኾነ እንተወረደ፣ ከምዚ ምናልባት ኣብ ዝሓለፈ ናይ 24 ጉንበት ዝተዘርበ፣ ዝነፈሰ እንተነፈሰ፣ ዘዕገርገረ እንተዓርገርገረ፣ ዝሓሰወ እንተሓሰወ፣ ኣይደሃልን፣ ሰንከልከል ኣይብልን፣ ኣይርዕድን፣ ደኺመ እውን ኣይዕርፍን። እታ እምነት ናይዚ እንታይ እያ ትኸውን ኣላ ሕጂ? እምነት ንኽሰርሕሲ ጭብጢ ኣርእዩና ዶ? ወይ ጭብጢ ኣውሒሱልና ዶ? ስለዚ ከምዚ መጽሓፋት ናይ ቁርኣን ንብሎ ወይ ናይ ከኣ ናይ መጽሓፍ ቅዱስ ዝብሎስ ሓቂ ዶ ኮይኑ? ነዚ ዘይፈልጥ ሰብ ግን እንታይ እዩ? ኣብ ሓሶትን ኣብ ብለካን ደኽዓካ ንውዕል። ክኣምን እንድሕር ኮይኑ ሰብ ክርኢ ኣለዎ። ኩሉ ነገር ዝረኣየ። ተጋዳላይ ህዝባዊ ግንባር ሃዋርያ እንድሕር ዝብል ኮይነ፣ ምናልባት ነቲ ሰማይን ምድሪ ዝፈጠረ ኣላህ ኣምላኽ፣ ዋ፣ ንምንታይ ከምኡ ክብሎ ኢሉ ንዓይ ይቀየመኒ ይኸውን። ኣነ ግን በቲ ዝሪኦ ዘለኹ እየ፣ እቲ ዓቕመይ ዝዛረብ ዘለኹ። ከጽድቖም ማለት ኣይኮንኩን ሃዋርያ ክገብሩ። ግን ሃዋርያ እንታይ ገይሩ እንድሕር ኣብቲ መጽሓፍ ቅዱስ ኣንቢበ ወይ ቁርኣን፣ ንስለ እምነት ስየፉ። ንስለ እምነት ዝስየፉ፣ ንስለ ሃገርን ህዝብን ዝስየፉ እንድሕር ሪኢኻ፣ ተምሳል ሃዋርያ እዩ። ኣነ ክስዋእ ህዝበይ ይርሃዎ ድብል። ኣነ ክጠሚ ንስኻ ህዝበይ ይጸግብ ኣሎ። ኣነ ክጠሚ ንስኻ ክረዊ ኣለዎ እንድሕር ትብል ኮይኑ፣ ተምሳል ሃዋርያ እዩ። ብኣካል ስለ ዝርእየኽዎ እየ ግን፣ ብኣካል ስለ ዘርኣዩንን ወይ ከዓ ጭብጢ ስለ ዘርኣዩንን እየ ግን ኣነ ክኣምን ዘለኒ። ብታሪኽ ናይ ሓሶት ጥራይ ኣይኮነን። ንኣብነት ናይ ሓሶት ታሪኽ እንድሕር ክንብል ኮይና፣ ኣለውሃ ምላሽ እዩ መሬትና። ለህዝቢ ትግራይ እኮ ስሩ ስጋ መረሽ እዩ፣ መረብ እዩ እኮ፣ ናይና እኮ እዩ፣ ግዝኣትና እኮ እዩ፣ ናይ ካሌብ እዩ። ናይ ሓሶት እዩ እዚ ሕጂ። እዚ ሕጂ ናይ ሓሶት ከመይ ገይረ እየ ክኣምኖ ኣነ እዚ? ሕንቅል ሕንቅሊተይ ናይ 3000 እዩ። እሱ ናይ ክልተ መዓልቲ ዝዝክር ትግራዋይ የለን። ናይ ክልተ መዓልቲ ዝፈልጥ ትግራዋይ ዝጽሕፍ ታሪኽ የለን። ኣነ ጽልኢ ገለመለ ወይ ንዕቐት ወይ ትምክሕቲ ከይመስለኩም። ናይ 3 ዓመት ዝጽሕፍ ትግራዋይ የለን። የለን። ምኽንያቱ እዛ ትግራይ ንብላ ዘለና ተምሃራይ ናይ ዩኒቨርሲቲ ናይ ሓሶት ቆቢዕ፣ ሓረስታይ ናይ ሕርሻ ናይ ሓሶት ቆቢዕ፣ ተጋዳላይ ናይ በረኻ እየ ድብል ናይ ሓሶት ቆቢዕ፣ ናይ ሓሶት ዶክተር፣ እዚ ኩሉ ፌክ እዩ። ዋላ እቶም ፓይለት ዝበሃሉ ኩሎም ፌክ እዩ። ትግራዋይ እንድሕር ኣሎ ፓይለት፣ ምናልባት እተን ናይ ኲናት ዝረኽሞም ፌክ እየን፣ ብቕዓት የብሎም። ብቕዓት እንተዝህልዎም ሄሊኮፕተር ብምልእታ ገዲፍካያ ትኸይድ፣ ሄሊኮፕተር ሞተራ ከየጥፋእካያ ትኸይድ። ፓይሎት ናይ ኲናት ክትመሃር ከለኻስ እንታይ ዓይነት ሕግታት ኣለዎ፣ እንታይ ከ ክትገብር ኣለካ፣ እንተገደደስ ኣቃጺልካያ ክትከይድ ኣለካ። የለን ግን ብቕዓት የለን። እንታይ ዳ ጥራይ ትግራዋይ ሄሊኮፕተር ክኸውን ክውንን ኣለዎ፣ ከብርር ኣለዎ ሰማይ ሰማይ። ክንደይ ተቐዘፋ ክንደይ ኢልካ ቆጺርካ ክትውደን ኢኻ። ወተሃደር እንድሕር ሪኢኻ ሓደ ኣዛዚ ግንባር እዩ። ሂድ ወደ ቅመት ስእልካ እቶ ብቕድሚኡ ጥይት እናተቐትለ ብድሕሪኡ ክትቐትሎ ዲኻ? ናበይ ደሊኻ? እዚ እውን ሓደ ቅዲ ዘይብሉ ጀነራል፣ ናይ ሓሶት ጀነራል ቆቢዕ ዝገበረ፣ ናይ ሓሶት ኣብዚ ዝገበረ እዩ። ኣብዘን ድኻታት ናይ ኤሽያ ከይዶም ዝወሰድዎ እዩ። እዚ ትግራዋይ ጥራይ ክግበር ኣለዎ። ሕጂ እዚኦም ኩሎም ሓሶት፣ ሓሶት፣ ሓሶት እንታይ እዩ? ዋጋ ይብሉ። ሓቂ መሪር እዩ። ሓቂ ቀጥን ይኽእል፣ በትሪ ሓቅስ እንተቐጠነስ ኣይስበርን ይብል። ኣብ ሓቂ ተመርኪሱ፣ ኣብ ሓቂ እምነት ተጓዒዙ፣ እምነት ንክሰርሕ እንድሕር ኮይኑ ከዓ ጭብጢ ከውሕስ ኣለዎ። ንሕና ምእንቲ ትካቦ፣ ምእንቲ ምጽወታ ኣብ ትሕቲ ዝኾነ ይኹን ኣይንንብርከኽን ኢና። ካብ 1975 እዚ ጭርሖ ህዝባዊ ግንባር፣ ጭርሖ ፍላስፋ ህዝባዊ ግንባር፣ ኤርትራ ክትልምን፣ ተጎምቢሓ ክትሰግድ፣ ተጎምቢሓ ክትጽሊ፣ ተጎምቢሓ የለን። ክሕግዝ ዝደለየ ብዘይ ቃል ይሃበና። ክሕግዝ ዝደለየ ብዘይ ቃል ሃበና። ኣብዚ መጺኡ ከመሓድረና፣ ንዓባ ከም ዝበል፣ ንሕና ከምዚ ክንገብር ኢና፣ ንሕና ከምዚ ክንገብር ኢና። እዚ ኣብ ኤርትራ ባይታ ኣይኮነን። ነዚ ንኤርትራ ንምሽይጣን ተባሂሉ እዚ ኩሉ ዝተሓሰወ፣ እዚ ኩሉ ዝተገብረ ጭብጢ ምጽእ እንድሕልካ የለን። ንኣብነት ሓደ ኤርትራ ኣልሸባብ ትሕግዝ እያ ተባሂሉ። ቃል ብቃሉ ኤርትራ ማለት ኣልሸባብ እያ ኢሎም። እዚ ኩሉ ኣፅዋር ናይ ኣልሸባብ ኤርትራ እያ ትቦም። ሄሊኮፕተራት ከይደን ተራጊፈን ኣፅዋር ኣራጊፈን ናይ ኤርትራ እየን ተባሂለን። መራኽብ ከይደን ተታሒዘን ኣለዋ። ጭብጢ ምፃልና ተበልካ ሞኒተሪንግ ግሩፕ ኣምፂ ኣየምፅን። ናይ ሞኒተሪንግ ግሩፕ ንኣምኖም ወይ ዝኣመንዎም ነይሮም። እንታይ ዲኻ ትኣምን? ክትኣምን ተኾንካ እኮ ጭብጢ ክተውሕስ ኣለካ። ንዝሕሱ እንድሕር ትኣምን ኮንካ ሓንጎልካ ኢኻ ተበላሹ ዘለኻ። ንዝሕሱ እንድሕር ትኣምን ኮንካ ጭብጢ ዘይረኣኻ ስቕልካ ኢኻ ትምሽምሽ ዘለኻ። ሞኒተሪንግ ግሩፕ ከ እንታይ እዩ? ኣብ መጨረሽኡ እዚ ኩሉ ዝሓሶት እዩ። እተን ነፈርቲ ናይ ኢትዮጵያ እየን፣ ፍሉጥ እዩ። ምክንያቱ ብተኽለ ብርሃን ዝምራሕ ናይ ትግራይ ዝነበረ እዚ ኩሉ ኣሸባብ ሲድ ምውል ነይሩ። እዚ ኩሉ ንሶማል ዝገብር ዝነበረ ነፈርቲ ናይ ኢትዮጵያ ጠፊእዎን ኣይኮነ፣ ሳተላይት ናይ ዓለም ኣበይ ይቆፃፀርሎም እዩ። እተን ምዕራባውያን ርእሲ ስለ ዘይብልና ነንሕድሕድአን ከናቆታ ኢለን እየን ኮነ ኢለን። እዚ ንህዝቢ ኤርትራ ንምሽጣን መንግስቲ ኤርትራ ንምሽጣን ፋሕፋሕ ንምባል ዝተገብረ ሓሶት። ኩሉ ግዜ ግን እቲ ኣብኡ ዝኣመነ ሕጂ ካብ ምስኡ ጠፍእ ኣሎ። እዞም ኩሎም ኣንጻር ኤርትራ፣ ንሕና ኤርትራውያን ኢሎም ዝጉስጉስ ነበሩ ተጋሩ ይኹኑ፣ ወላ ብቐንዶም ተጋሩ፣ ወላ ናቶም መጋበርያ ኤርትራውያን ንበሎም፣ እዚኦም ኩሎም እዚኦም ኣበይ ኣሎ ሕጂ? እምነቶም እምነት ሓሶት እዩ፣ ሓሶት ከዓ ከም ትክን ንፋስ ንድበን። ንሕና ንመን ንኣምን ጸኒሕና? ወላ ዓሸሹ ይበሉና፣ ወላ ሕማቓት ይበሉና፣ ወላ ቀተልቲ እዮም ይበሉና፣ ወላ ዲክታተር ይበሉና፣ እምነትና ናይ ነፍሲ ወከፍ ኤርትራዊ እምነት ንክሰርሕ ከዓ ጭብጢ ክንርኢ ኣለና። ጭብጢ ዘወሓሰ ከዓ መሪሕነት ህዝባዊ ግንባር ንህልው። ይገብር እየ ኣቢል ህዝባዊ ግንባር ብጭብጢ ይደሪ ይሰርሕ ኢሉ ኣይጀሃርን። ሓንቲ መዓልቲ ግን ዕሪፎም ኣይፈልጡን ኣቦታትና። ርእሶም ተቆሊጡ ከምዚ ናተይ ጸሊም ዝነበረ ጻዕዳ ተቆጺሩ፣ እቲ ጻዕዳ ተቆሊጡ ከማን የለን። ሓንቲ መዓልቲ ግን ብዛዕባ ኤርትራ ደቂሶም ኣይፈልጡን እዮም። ጸላኢ ንዖም ቁልቁል ኣፎም ክደፍእ፣ እሶም ከዓ ንሕና ነዚ ዝመጸና ዘላ ጸላኢ ቁልቁል ኣፉ ክንደፎ ኢና ኢሎም ተዛሪቦም ኣይፈልጡን። እምነት ናቶም ግን እንታይ ኩሉ ግዜ እምነት ንክሰርሕ ብጭብጢ ግን ንዓና ርኢና። እዛ ኩላ ድራማ ማሕበር ለማኖ ትግራይ ትዕግርግር፣ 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 ትዕግርግር ኣብ ዓድዋ፣ ኣብ ኣክሱም ዝበቆላ፣ ወይ ከዓ ድፈርያ ጨቃዊት ዓርበ ረቡዕ በለስ ኣብሊዕኻ ርእሲ ከተማ ናይ ኤርትራ ጌርካ ክልተ ወደባት ደለዋ ወኒንካ ዓባይ ትግራይ ምስፍሕፋሕ፣ እዚ ኩሉ እዚ እንታይ ኮነ? ናባና ዝበልዎስ ናብኣቶም ተጠው። ቀደም ከ ምስ መን እዮም ዝዛረቡ ዘለዉ? ምስ መምህርካ? ምስ ኣቦኻ? ዋ፣ ምስ መምህርካ ዶ ትባእሳ? ዋ፣ ወያነስ ብዛዕባ ኩናት ፖለቲካ ንህዝቢ ኤርትራ ክምህርዎ? ንመንግስቲ ኤርትራ ክምህርዎ? ብዛዕባ ስልቲ ቅዲ ኩናት ንህዝቢ ኤርትራ ክምህርዎ ወይ ንመንግስቲ ኤርትራ ክምህርዎ? ብዛዕባ ግዝኣትን ዘይምግዛእን፣ ዋ፣ ወያናይ ትግራዋይሲ ወየ ሰብ ኮይኑ ካብ ገዛ ምሻን ሓሊፉ ወፂኡስ ሰብ ኮይኑስ ንኤርትራ ክገዝእ? እዚ ሕጂ እንታይ እዩ? እዚ ስእልካ ናይ ሓይሊ ምዕራባውያን ኣሚንካ ፕሮፓጋንዳ። ንሕና ከዓ ነዚ ኣሚንና ዝወፃና ከዓ ኣካል ናይዚ ዝኾና ራእይ። ኩላና መንእሰያት ወፂና ተጓሓጒሕና። ስለምንታይ እዩ? ንምዕራባውያን ኣሚንና ኢና። ካብ ሳልሳይ ሃገር ጥራሕ ውፃእ እምበር ንሕና ምስ ስድራኻ ዓሌታ ሙሉእ ዝፀነተት ኣላ ኣሜሪካ፣ ካናዳ፣ ሕጂ ብጭንቀት ገለ ሬሳኣ ምለስ፣ ገለ ካብኡ ቅበር። ንምንታይ ካብ ወፂኻ? ፋሚሊ ኬዝ ተባሂሉ ወፅእ። ናይ ምንታይ ትወፅእ ፋሚሊ ኬዝ? እንታይ ወሪድካ? ሕራይ ውትድርና ደሎስ ውትድርና ደሞዝ ደልየ ኢሉ ወፅእ። እታ ኣቦ ኣደ ኸ እንታይ ኮይኑ ወፅእ? ኣቦ ኣደ ክወፅእ ከሎ እኮ ፕሮፓጋንዳ ናይ ዓለም እዩ ዘውፅእ። ኣብ ስደት መፂኡ ዝጠዓመ ኤርትራዊ ኣሎ ድብለኒ የለን። ግን ዕረ ካብቲ ዝመረረ ዕረ። ምክንያቱ ነብስኻ ዝረኣየ ፅቡቕ ኣለኻ ድብለካ ገለ መለ ተቐጠንካ ወይ ኣብ ኣጉዶ ተሰፈርካ ኣብ ኤርትራ ዝኸፍኦ ምስሎ። ህይወት ናቶምን ናትናን ኣተሓሳስባ ናቶምን ናትና ግን በበይኑ። ኣብዚኣ ስለ እንታይ ትሪእዋ ኣለኹም? ሰብ ብጭንቀት ተዋሒጣ፣ ኣቦኻ ከሎ ብቴሌፎን፣ ኣዴኻ ከላ ብቴሌፎን፣ ዶክተር ዋትሳፕ፣ ዶክተር ቫይበር እንዳልካ ጥራይ ኣኺልዎ ኮይኑ ሰብ። ስለዚ ንሕና ኩሉ ግዜ እንታይ ኢና ንገብር? ንሕና ምናልባት ክንኣምን፣ እቲ እምነት ዝበሃል እምነት ንክሰርሕ ከዓ ጭብጢ ክንርኢ ኣለና ወይ ጭብጢ ክነውሕስ ኣለና። እዚኦም ዝብሉ መራሕቲ ግን ኣለውና። ንሕና ጭብጢ ዘርኢ መሪሕነት ህዝባዊ ግንባር ጥራይ ዝበሎ ዝደግም፣ ዝተተምነዮ ዝፍፅም። እዚ ኩሉ ግዜ እቲ ክውንነት ከዓ ኣብ ሓቂ ከዓ ንሪኦ ማለት እዩ። ክውንነት ኣብ ባይታ ይዝረአ። ከም ቃል ሓሊፉ ኸውን ምናልባት ወያነ በዚ ሰዓት እዚ ገለ መለ ናይዚ ኩሉ ኣብ ልዕሌና ዝግበርካ ዝኾነ በደል ዝፈፀመ ኣብ ኤሪትራ ዝኾነ በደል በቲ ዝበደሎ ኩሉ ከዓ ክፍደዮ። እዞም ደዕገርግሩ ኣብ ልዕሊ ኤርትራ ዝነበሩ፣ እዞም ኣብ ልዕሊ ኤርትራ ሕሕ ዝብሉ ነበሩ ኣኽላባት፣ ውሕ ዝብላ ዝነበራ ወይ ኛው ዝብላ ዝነበራ ደማሙ ብግዚኡን ብሰዓቱን ነዞም ክኽፈልዎ እዩ። ብግብርኻ ክንሪኦ ኢና ሰዓትን ግዜን ኣኽቢሩ። ናበይ እዮም ክኸዱ ሕጂ ወያነ ተበቲና? መን እዩ ክቕልበን እዚአን ኩለን ወያነ ዝገብራ ነበረ? እቲ ስሕበት ናይ ዓለም ወይ ናይ ኣፍሪቃ እባ ኣበይ ኮይኑ ሕጂ? ኣብ ኤርትራ ኮይኑ። ናበይ እዮም ክኸዱ ሕጂ ከዚኦም? ሓሳቡ ተረኸቡ ክደልዩ ኣለዎም። ሓሳዊ ስጋዕ ዝረኽቡ ግን ወርሓዊ ደሞዝ መን ይቕበሎም? መን እዩ ክኸፍሎም? ምኽንያቱ እዚኦም ብሓሶት ዝለመደ ገንዘብ ጅቦኦም መሊኡ። ኩሎም እዞም ኣብ ዘለዉ ከ ዝብሉ ናይ ሓሶት ገንዘብ እዮም ዝቕበሉ። ዋላ እዞም ስነ ጥበባውያን ኢልኩም ትዛረቦም ስነ ጥበባዊ ዝበሃል የብሉን። ሓሶት እዩ። ጠላማት፣ ካሕዳማት ጥራይ። ኣበይ እዮም ክኸዱ ሕጂ? ስነ ጥበባውያን ኤርትራ እዚ ወያነ ድኹም ምዃኑ፣ ኣነ ስነ ጥበባዊ እየ እንተኢለይ ኣነ ንዓይ፣ ኣነ ኣክቲቪስት እየ እንተኢለስ ንዓይ ከውድቕ ወይ ንዓይ ክልምን መዓት ሚልዮናት ትኸፍል። ኤርትራ ሓንቲ ለይቲ 1000 ዋላ ከፊላ እንተሓደረት 1000 ጀጋኑ እያ ወሊዳ ትሓድር። ንኤርትራ ከንበርክኽ እየ ኢሉ፣ ንኤርትራ ክገዝእ እየ ኢሉ ዝሓስብ ሓደ ከምዚ ናይ ወያነ ሃመማ ዝኾነ ኣተሓሳስባ ዘለዎ፣ ከምዚ ናይ ወያነ ምህሙን ዘለዎ፣ ጭብጢ ዘይርኢ ሓሶት ጥራይ። ካብ ባድመ ወፃና፣ ሕጂ ሱርማ ኣይንወፅእና፣ መሬትና ኣይንህብን ኢና ኢሎም ዛረብሉ። ሕጂ መን ውፅ ኢልዎም? ኮፍ እንድብሉ። እንተወፁ ንዕኦም ሕሾም ኢሉ፣ እንተዘይወፁ ከዓ ንዕኦም ምኸፍኦም። ትግራዋይ ነዚ ግን ኣይፈልጦን እዩ። ፍልስፍና ህዝባዊ ግንባር ግን ብግብሪ ይደሊ። ካብ ኣራት ኪሎ ዘምፃናዮም ሓፍ ኣቢልና ክንመልሶም ዓቕሚ ነይርና ዶ? እዎ፣ መሪሕነት ህዝባዊ ግንባር ዓቕሚ ነይርዎ። ሰሪሕሉ እዩ፣ ደኺምሉ እዩ፣ ዋጋ ከፊልሉ። ዘይትፈልጡ ሰባት ግን ኣለኹም፣ ኣይከሰርናን ኢሉ 10,000 ሰማእታት ከፊሉስ ኣይከሰርናን። 10,000 ሰማእታት ከፊሎም ስሚ 1 ሚልዮን ከፊሎም ሩዋንዳውያን እንታይ ገይሮም? መስዋእቲ ኣይኮነን ዋጋ ዝሓትት። መስዋእቲ ንምንታይ ነይሩ ግን? ንልእላውነት። ልእላውነትና ተዓቂቡ ዶ? እንታይ ክሳራ ደኣ ኣለና? 20,000 ሰማእታት ከፊልና እንተንሰዓር ከዳ፣ እዚ እቲ ክሳራ ዝበሃል። ሓንቲ ደሲ ኣብ ኤርትራ ማለት እዩ፣ ሓንቲ ደ መስዋእቲ ኮይኑ ሲ ኣይ ኣይ ምስ ኮነ ትንበላ ኢላታ። ንሳ ከማን ተረዲኣ እኮ እያ። ትንበላ። እዞም ኩሎም ደቅና ተኸፊሎም ናጽነት ሒዞም ዘይመጹ ነይሮም ተትኾኑስ እንታይ ደኣ ምበልና ኢሎም። ሓንቲ ለባም ኤርትራዊት ኣደ እንታይ ደኣ ምበልና ኢሎም። ሕጂ ረ እዚ ኩሉ መስዋእቲ ተኸፊሉ ሲ ናጽነት እንተዘይንረክብስ እንታይ ኢልና ደኣ ምበልና? እሱ እዩ እቲ ብኽያት። ትንበላ ኣይንብከ ኢላ። ንሳ ወላ ተረዲኣ። ስለዚ ንኽቡር ዕላማ ተሰዊኦም፣ ንኽቡር ዕላማ ኸዓ ናጽነት ኣምጺኦም። ስለዚ እቲ ብኽያት ክተርፍ ኣለዎ ኢላ። እዚ ልእላውነት ንምዕቃብ ከኣ፣ ልእላውነትና ንምድፋር ዓለም ብምልእታ ተዋፊራ፣ ልእላውነትና ዓቂብናስ፣ እቲ ሓይሊ ስሕበት ኣብ ኢትዮጵያ ዝነበረ ሓፍ ኣቢልና ኣብ ኤርትራ ቀይርና፣ ንዓለም ኣተሓሳስባ ቀይርና። ተዓዊትና ዶ ዋላ ከሲርና? እዚ ናይ ቆልዓ ሰበይቲ ዘረባ ጫቕ ጫቕ ትብሎ ኣብዚ ኣይከሰርናን ኢሉ፣ እሞ ኸዓ ዓበይቲ ፖለቲከኛታት ብሎ ይፃወት ኣሎ ብሰማእታትና 19,000 ዝኸፈልናሉ። ኖ፣ 19,000 ከፊልና ንማንም ኤርትራዊ ኣይረድእዎን እዩ። ወዲ 7 ዓመት ከፊል 19,000 ጥራይ ግን ኣይኮናን ከፊል። ልዕሊ 1 ሚልዮን ህዝብና ተዘናቢሉ፣ ልዕሊ 1 ሚልዮን ህዝብና ንብረቱ ተዘሚቱ፣ ልዕሊ 1 ሚልዮን ህዝቢ ኣብ ድኽነት ተጸሚዱ ኣሎ። ልዕሊ 1 ሚልዮን ህዝብና ተሰዲዱ ኣሎ። ኤርትራ ብምልእታ ንምቁጽጻር ከኣ ለይትን ቀትርን ተጻዒርዎ። ነዚ ኩሉ እዚ ዝሰርሐ መሪሕነት ህዝባዊ ግንባር ኣብ ርእሲ ምርኮሳ ዝኣምን፣ ብቕልጽሙ ዝኣምን፣ ነዛ ንሪኣ ዘለና ዓለም እታ ሓያል ትበሃል ዝነበረት ብሓሶት ኣብቲ ዘቐመጣ ቤት ጽሕፈት ነቲ መፍትሕ ሕድግ ኣቢሉ ውጽን ትቆፍቋፍ ሓጋመ ጭፍራ እስኺ ሰብ ኮንኪ ዝኽዝ ውጺ እስኺ ደኣ ካብ ደደቢት መን ሕለፍ ኢልኪ እንቲ ሽፍታ ቆልዓ ሰበይቲ ትሓርዲ ትቐትሊ እምበር እንታይ ከ ቁም ነገር ነይርኪ እንታይ ከ ታሪኽ ኣለኪ ኢልዋ። ገይርዎ ይገበሮን እወ ብሰዓትን ብግዜኡን ክትክፈሎ ኢልዋ ዶ እወ ኢሉ ተኸፊሎሞ ዶ ወያነ እወ ወያነ ኣሎ ድዩ? ወያነ ዘሎ ዝመስሎ ሰብ ኣሎ። ዓሸሹ ወያነ ዝበሃል የለን። መንግስቲ ወያነ ኢለ ዛረብ ከምዚ ናተይ ሶሻል ሚድያ ኣብ ሓደ ዓቢ ቤት ጽሕፈት ክቡር ዘለዎ ገለመለ ዘለኹ ኣብ ሓንቲ ገዛ ኮይነ ይዛረበኩም ዘለኹ። ወያነ ኣብ ሓንቲ ገዛ ኮይኑ ይዛረብ። ከይዱ ንትግራይ ትፈልጡ ንትግራይ ራእይዎ። ወያነ ኣብ ሓደ ገዛ ኮይኑ ናይ ድጋዓረ ከምዚ ኣነ ዘለኹ ኣነ እኮ ኣብ ሓንቲ ገዛ ይዛረበኩም ዘለኹ። ኣርባዕተ ብኣርባዕተ እዚኣ እታ ዝዛረበላ ዘለኹ ኣነ። ስለዚ ዓባይ ምዕብልቲ ስቱድዮም ገለምታት ገለመለ ገለ ዘለዋ ገለ ዘለዋ ከምኡ መስሎም ናይ ወያነ ኻ ከምኡ እዩ። ኣብ ሓንቲ ገዛ ኮይኖም ተተዛረበስ ወያነ ዘሎ ዝመስሎ ሰብ ኣሎ። ሕራይ ትግራዋይ ኣይፈልጦን እዩ። ንሕና እቶም ኤርትራውያን ንብል ግን ነዚ ኣሎ ኢሉ ዝኣምን ሰብ ተሎ ዓሻ ጥራይ። ትግራዋይ ክንዲ መዓስ ክፈልጦ ኢሉ። ወላ እንተፈለጦ ከዓ ድሕሪ ክንደይ ክርድኦ። እቶም ተረድኦም ከዓ ባንዳ ተባሂሎም ኣብ ጉድጓድ ኣትዉ ኣለዉ። ስለዚ ነዚ ኩሉ እዚ ዝፀዓረ ነዚ ኩሉ እዚ ኣንፃር ናትና ክኣቱ ዝደለየ ብደይ ደም ብውሕሉል ብመሪርን ቅንጅሕትን ዝተኸፍሎ ፃዕሪ መርሕነት ህዝባዊ ግንባር ኣብ ግብሪ ሓደ ጭፍራ ዘይኮነ ንዓለም ሙሉእ ዘንበርከኸ መንግስቲ እዩ። ተዓዊቱ ወ ከሲሩ ኣይከሰረን መኽስብ እምበር። ናይ ፖለቲካዊ መዳይ ሓያል ስነ ኣእምሮኣዊ ኣቋማ ዘለዎ መሪሕነትና ክሳራ ይብልናን ክብል ከሎ እዚ ክሳራ ዝበሃል ይብሉን። ሓቁ። ክሳራ ከ መዓስ ነይሩ? እንተ ንሰዓር ነይሩ ክሳራ። ክሳራ ንኸይከስር ግን ክዳን ይቀይረን ስጋ ሕጂ። ከተማ ገዲፉስ ኣብ በረኻ ሰፍር ኣሎ መሪሕነት ህዝባዊ ግንባር። እቲ ሓያል ዝበሃል ፍላስፋ ኣብ 21 ክፍለ ዘመን ሰብ ምስ ፈላሶን ምስ ማኪናን ክትጓዓዝ ከላ ምስ ዶላር፣ እሱ ኸዓ ምስ ተመንን ዕንቅርቢትን፣ ኣብ ተመንን ዕንቅርቢትን ዝሰፍሮ ምስኦም ሰፊሩ ግን ስራሕ ኣናብስ ይሰርሕ። ስራሕ ኣናብር ይሰርሕ። መሓውሩ ሓያል። ፍልስፍና ናቱ ዓለም ዘይትፈልጦ ባሕሪ ዝኾነ ምስጢሩ ብውሕሉል ኣሰራርሑ ኸዓ ብግብሪ ኣርእዩና። ንኣምን ዶ ሕጂ? እወ። ወይ ዘይንኣምን ዳ? እንታይ ስለ ዝኾንና? ጭብጢ ስለ ዘርኣየና፣ ጭብጢ ስለ ዘውሓሰልና። ኤርትራ ሲንጋፖር ክንገብራ ኢሉ ኣበይ ዳ ኣሎ? ሲንጋፖር ንኽትከውን ዓቕሊ ግበር። እሱ ዝበሎ ግን ከም ዝኸውን እመን። ሲንጋፖር ኮ መሬት እዩ ነይርዎ። ንሕና ኸ መሬት ኣለና። ሲንጋፖር ኮ ህዝቢ እዩ ዘለዎ። ህዝቢ ኣሎ። ናይ ጸጋ ተፈጥሮ ኣለና፣ እወ ኣለና። ዋይ ንምንታይ ዘይንኾነሉ ምኽንያት ኣሎ? መዓስ ኢና ንኾነሉ? ነዚ ኩሉ እዚ ነቲ ምጽማም ምጽማም፣ ነቲ ክቡር ዋጋ ክቡር ዋጋ ኣብ በሊሕ መላጸ ኮፍ ኢሉ ዝመረጸ መንግስቲ ኤርትራ ኩሉ ኸዓ ብግብሪ እንታይ ኢና ንብላ? እምነት ንኽሰርሕ ጭብጢ ከውሕስ ኣሎ። ኣብ ጭብጢ ስለ ዘውሓሰ ኸዓ ኢና ንሕና እምነትና እምነት ህዝባዊ ግንባር ኢልና ኣፍ ልብና ነፊሕና ህዝባዊ ግንባር ሲ እንቋዕ መንግስተይ ኮይኑ፣ ኣነሲ እንቋዕ ውላድ ህዝባዊ ግንባር ኮንኩ፣ ህዝባዊ ግንባር ሲ እንቋዕ ውላድ ህዝቢ ኤርትራ ኮነ። ምኽንያቱ እምነት ናብዚ ክትኣምን ዝግበረካ ምኽንያት ከኣ ኩሉ ግዜ ነቲ ዝሰርሖ ጭብጢ ስለ ዘውሓሰልና እዩ። ብግብሪ እምበር ብጃህራ ኣይኮነን ዝሰርሕ። ይሰርሕ ኣለኹ ኢሉ ኣይፍክርን እዩ። ምስጢሩ ምስጢር ሃዋርያ እዩ። ነዚ ከኣ ንሕና ኩሉ ግዜ እንታይ ኢና ክንገብር ዘለና? ደቁ እውን ስለ ዝኾንና፣ ውላዱ እውን ስለ ዝኾንና፣ እምነት ንኽሰርሓልና እንድሕር ኮይኑ ኸዓ እንታይ ክንደሊ ኢና? ጭብጢ እዩ ደውሕስ እሞ ጭብጢ ኣውሒስልና መንግስትና። ጭብጢ ኣውሒስልና እቲ ምጽማም ዝኸፍል ህዝብና። ኣብ ውሽጢ ሃገር ኤርትራ ዘሎ እኮ እንታይ ድየ የለ ውሽጢ ኤርትራ? ጥሜት፣ ዕርቃን። ብሰንኪ መን? ብሰንኪ እዞም ኣረሜን ጸላትና። ብሰንኪ ብልዕሌና ዝኣወጅዎ ኲናት። ናጽነት ረኺብና ክንብል እኮ፣ ጽባሕ ናጽነት ሃገር ክነልምዕ ባዴላ ፍራዛ ሒዝና ወፊርና እኮ፣ እሳቶም እኮ መድፋዕጂ ሒዞም እዮም መጺኦምና። ሶኾይ ነፈርቲ ሒዞም እኮ እዮም መጺኦምና። ንርእሲ ከተማና እኮ እዮም ደብዲቦም። ንከተማታትና እኮ እዮም ኣባዲሞም። ንህዝብና እኮ እዮም ዘሚቶም። ነዚ ወራር እዚ መኪቱ፣ ነዚ ወራር እዚ ኣፍሽሉ፣ ስሕበት ኣብ ርእሱ ሃገሩ ዝቐየረ መንግስቲ ተሎኻ፣ እዚ ሕጂ ንኣምኖ ዘለና መንግስትና፣ እምነት ንኽሰርሓልና ኸዓ እንታይ እዩ? እንታይ እዩ? እቲ ጭብጢ እዩ ዘውሕሰልና። ጭብጢ ኸዓ ኣውሒስልና ማለት። ብጭብጢ ደረክ፣ ብጭብጢ ዝሰርሕ፣ ብጭብጢ ዝዛረብ፣ ኣብ ክውንነት ዝኣምን፣ ንክውንነት ከኣ ክቡር ዋጋ ከፊሉ ጭብጢ ዘርእየና እዚ ንብሎ ዘለና መሪሕነት እዩ። ጉዳይ ባድመ ከምቲ ስብሓት ኤፍሬም ዝበሎ መዓስ ሎሚ ድዩ ጽባሕ ዓቕልና ንግበር ጥራይ። ወያነ እንተዘይወፅያ ካብኡ ኢልዋ እዩ። እንተዘይወፅያ ንዓ እዩ ዝኸፍኣ ኢሉ። እንተወፅያ ኸዓ ንዓ እዩ ዝሕሻ። ወያነ እንታይ ትገብር? ከምዚ ከበሮ እያ ትሃርም። ልሻዕውያ ልምንብርካኽ፣ ልሻዕውያ ልምንብርካኽ፣ ሕዚ እዩ ስርሖም ዝገብር ሓይልና እኒአና እኮ፣ ኣታ በዚ ናይ ኣንበጣ እኮ ግብሪ ርኢና እዩ። እዚ እኮ እዩ እቲ ምጥንኻር ዝበሃል። ኣብዚ ኣንበጣ እኮ ንዓና ክፈታትን እዩ መፂኡ። ኣብ 21 ክፍለ ዘመን ብሬን ገይሩ ከላሽን ገይሩ ዝትኩስ ንሓደ ነፋሪ ሃመማ እታ ፍልልይ ሪኢኹማ ዶ? እዛ ሰራም እናማታ ዝሰገረት እግሪ ናይ ወያነ ዝነበረሲ ሰራም እናማቱ ዝሰገረ ኣንበጣ ኸዓ ሪኢኹማ ኢኹም። ኣብታ እግሪ መኸን። ንሕና እንታይ ኢና? መንግስትና እንታይ እዩ? ኣብ መንግስትና እንታይ እቲ እምነት ብግብሪ እዩ ዝተሰርሐ። ሚኒስትሪ ሕርሻ ዕጡቕ እዩ። ነብሱ ክኢሉ ዝከላኸል እዩ። ናቱ ጽዋር ኣለዎ፣ ናቱ ባጀት ኣለዎ። ሚኒስትሪ ምክልኻል ከኣ ከምኡ። ሚኒስትሪ ጥዕና ከኣ ከምኡ፣ ሚኒስትሪ ትምህርቲ ከኣ ከምኡ። ኩለን እተን ሚኒስትራት ኣብ ኤርትራ በቲ ሓያል ውሕሉል መሪሕነት ህዝባዊ ግንባር ነናተን ግንባር እየን። ነናተን ዕጥቂ ኣለወን፣ ነናተን ክእለት ከኣ ኣለወን። ኣንበጣ መጺኡ ጢውጥ እንዳልካ ጥሩምባ ጻውዒት ጸሊ እባ ወንታይ ገለ። ንሓርማዝ ንኸይትቐትላ ከምኡ ትገብራ ኢኻ። ሓርማዝ ምኽንያቱ ክትቀትላ ኣይትደልን ኢኻ፣ ድምፂ ጌርካ ተውፅኣ። ወይ ዓጋመ ከዓ እቶም ዝሞሽሞሹ ምዃኖም ነንበጣሲ ጡጥ ኢሎም ብቆፅሊ ገይረን ደቂ 70 ኣዴታት ክህድሞም። እምበታ ደኣ ንመፆ ነፍር እንታይ መፀገም ኣለዎ? ኣብቲ ሓደ ከዓ ግዕ ዝበልዕ። እዚ እቲ ንሕና ኣይከሰርናን ንብል በዞም ሃመማ እዚኦም ኣብ ልዕሌና ዝወርድ ዝነበረ፣ ኣብ ልዕሌና ተስገዲዱ ዝነበረ ማዕቐብ፣ ኣብ ልዕሌና ተስገዲዱ ተኣዊጁ ዝነበረ ሁማን ትራፊክን፣ ኣብ ልዕሌና ዝነበረ ዝንቡዕ ኣረኣእያ እሞ ከዓ ኢኹም ናይና በዓልና ኣለናኩም ኣብ ጎንኻ ኢሎም እናሓሶት ናይ ሓሶት እናሰነዱ ከምቲ መለስ ዝበሎ ንኤርትራ ንምጥፋእ ደይፀራዕና የብልናን ደይሰራሕናዮ የብልናን። ንማሕበር ኣፍሪቃ ኹን ንማሕበር ዓለም ኹን ንሕና ዝከኣለና ሓሲና ኢና። ሓሶትና ዓንዲ ወርቂ ተፃሒፍልና ክንዕወት ኢና። ተዘይኮይኑ ከዓ ኣብዚኣ ከይድናስ ብሓሶት ክንመውት ኢና ኢሉ ከይዱ ብኣ ገይሩ ከይዱ። ስለዚ ናይ ሎሚ ምሸት ኣርእስና እንታይ እያ ትብል? እምነት። እምነት ንኽሰርሕ ግን ብሓሶት ኣይሰርሕ። እምነት ክውን ንክኸውን ግን ሓሶት ኣይክውን። እምነት ክውን ንክኸውን ጀሃራ ኣይኮነን ዝሰርሕ። እምነት ንክኸውን ፀርፊ ኣይኮነን ዝሰርሕ። እምነት ክውን ንክኸውን ጭብጢ እዩ ዘውሕስ። ጭብጢ ዘውሓሰ መሪሕነትና ኣይከሰርናን ከሲብና ክብል ከሎ ከዓ እዚ ሕጂ ንሪኦ ዘለና ሃዋሁ እዩ። ሃዋሁ ናይ ኤርትራ እንታይ ይመስል? ቅድሚ ሕጂ እንታይ ይመስል ነይሩ? ናይ እዛ ንሪኣ ዘለና ጉሪላ ትፍክር ዝነበረት፣ እዛ ናይ ገንዘብ፣ እዛ ሰራቂት ናይ ዓድዋ ንህዝቢ ትግራይ ዝቐተለት፣ ንህዝቢ ትግራይ ዘፀለለት፣ ንህዝቢ ትግራይ ዝዘመተት፣ ንህዝቢ ትግራይ ብሽማ ዝሸቀጠት፣ ንህዝቢ ትግራይ ኣብ ኣደዳ ድኽነት ዝገደፈት፣ ታሪክ ዘይብላ፣ ታሪክ ናይ ደደቢት ኣይነበራን፣ ታሪክ ዘይብላ ከዓ ትጠፍእ ኣላ። ዚምባብዌ ዝኸደ መንግስቱ ሃይለማርያም ሓይሽ ስሲ ኦሮሞ ኣይፀልእዎ፣ ኣምሓሩ ይፀልእዎ፣ ተጋሩ ኩሎም ሓደ። ስለዚ ናይ ሎሚ ምሸት ኣርእስትና እምነት ንኽሰርሕ ጭብጢ እዩ እሞ እምነቶም ዝሰርሓሎም እምነትና ኩን ኢሉ ዝኣምን መሪሕነትና ንሕና ካብኡ ክንኣምን ዝገበረና ብጭብጢ ዘረኣየና ክብርን ምስጋናን ንዕኡ ይኹን እናበልኩ ናይ ሎሚ ምሸት ኣርእስተይ እምነት ንኽሰርሕ ጭብጢ እዩ ዘውሕስ ዝብል ኣርእስትና በዚ ክንዛዝም ኢና። ጭብጢ ዘርኢ መሪሕነት ኣለና፣ ኣብ ግብሪ ዘርኢ መሪሕነት ኣለና፣ ኣብ ግብሪ ዘስምዕ መሪሕነት ኣለና። ክብርን ምስጋናን ነቲ ዓለም ክተጥፍኦ ዝሓሰበት ንዓለም ኣንበርኪኹ ንዓለም ሓመታ ኣፍሲሱ ነታ ኣብ ልዕሌና ትገብር ዝነበረት ትእውጅ ነበረት ከምቲ ንሱ ዝበሎ ብግዚኡን ብሰዓቱን ኮት ቁሕማ ኢልዋ እሞ ማለሊት ወይ ከዓ ማሕበር ሎማነ ትግራይ ሕጂ ብሰዓቱን ግዚኡን ቁሒማቶ ኣላ እሞ ነቲ ህዝቢ ከርተት ዝበለ፣ ነዚ ህዝቢ ደቁ ዝኸፈለ፣ ነቲ ህዝቢ ፋሕፋሕ ዝበለ ከምዚ ናይ እስራኤል ይግበረልና። ስዱታት እስራኤል ይብል ኣብቲ ቅዱስ መፅሓፍቲ ሲ ድምለስሉ ይእክብ እሞ ንሕና ፋሕ ኢልና ዘለና ከዓ ናብታ ብልፅትን ሕሪትን ዝኾነት ሃገረ ሰማዕታት ኤርትራ ንምለሰሉ ግዜ ኣይክነውሕን እዩ። መንግስትና ከዓ ንዓና ዘዋድደልና ዘሎ ብእምነት እንድሕር ንኣምን ኮይንና፣ እምነት ንክሰርሕ ከዓ ጭብጢ እንድሕር ዘርእየና ኣሎ ኮይኑ ወይ ዘውሕሰልና እንተኮይኑ ኣብዚ እዩ ሓይልና እሞ ሓይልና ኣብኡ እንተገበርና ተመራፂ ይኸውን። ራእሲ ሓወይ ሓምዱሊላህ ብሰላማ። ስለዚ ናይ ሎሚ ምሸት ኣርእስትና እዚኣ ትመስል። ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ኩሉ ግዜ ግን ለወባ ናተይ ኣለኒ። ኣነ ዝላወቦ ሓይሊ ኣብ ምንታይ ዘሎ? ኣብ ፍቕሪ እዩ። ሓይሊ ምንታይ ዘሎ? ኣብ ሕድሕድ ምክብባር እዩ። ሓይሊ ምንታይ ዘሎ? ኣብ ኤርትራውነት፣ መንነት፣ ሓልዮት፣ ንቕሓት፣ ውዳበ ምስ ዝህልወና እዩ። ንሕና 6 ሚልዮን ይብሉና፣ 6 ሚልዮን ዲና ይብሉናን ከማን ኮይንና ዲና ኣይኮንናን ባዕልና ንፈልጦ ቁፅርና። ዓለም እዛ ንሪኣ ዘለና ብሚልዮናት ትሪልዮናት ህዝባ ዝቑፀር ዘሎ ንዓና ንምንብርካኽ፣ ንዓና ንምስዓር፣ ንዓና ንምጥፋእ፣ ንዓና ግዳይ ሶማል፣ ግዳይ ሊብያ፣ ግዳይ ሱርያ፣ ግዳይ ዕራቅ ንክትገብረና ካብ ንውለድ ክሳብ ሕጂ ዕሪፋ ዘይትፈልጥ እያ እዛ ዓለም እዚኣ። እዛ ዓለም እዚኣ እዚ ምዃንና እናፈለጥና በየን ስዒርናያ፣ ስለምንታይ ስዒርናያ እንተኢልና ከዓ ንሕና ኩሉ ግዜ ክንፈልጦ ዝግባኣና ነገር ክህሉ ኣለዎ። እሱ እንታይ እዩ? እዚ ሓደ ትርግታ ልቢ ምስ ንውንን፣ ኣብ ሓደ ምስ ንሰምር እዩ። ዝሓበረ ሓፋሽ ዓጋቲ የብሉን። ዝሓበረ ቅልፅም ነቕናቂ የብሉን። ነፍሲ ወከፍ ኤርትራዊ እስኻ ናይ ሓሳብ ፍልልይ ክህልወና ይኽእል እዩ። ናይ ባእሲ ፍልልይ፣ ናይ ምቅትታል ፍልልይ፣ ናይ ምጽራፍ ፍልልይ ግን ወጊድ። ንሕና ጎይቶት ኢና። ጎይቶት ናይ መን? ጎይቶት ናይቶም ጎይታ ንኽንከውን ብሉጻን ሕሩያን ዝተኸፍሉላ ሃገር። ጎይቶት ንኽንከውን ኢና እምበር ክቡር ዋጋ ስቕ ኢሎም ኣይኮነን ኣብ ጎልጎል ከፊሎም። ጎይቶት ናይዚኣ ንዓኣ ክብሉ ዝሓለፉ፣ ንዓና ክብሉ ዝሓለፉ ሃገረ ኤርትራ ወነንቲ ክንከውን ድሕር ኮይና፣ ነንሕድሕድና ከምዚ ናይ ኣድጊ እናተባኣስና ኣይኮንና። ነንሕድሕድና ከምዚ ናይ ወያነ እናተሳረቕና ኣይኮንና። ነንሕድሕድና ሰብ እንዳቐተልና ኣይኮንና ክንነብር። ከምኡ እዩ። ሓደ ኤርትራዊ ክጎድለና ኣይንፍቶ፣ መን ብዘየገድስ። ሓደ ኤርትራዊ ክጽገም ኣይንመነ፣ መን ብዘየገድስ። ኩሉ ኤርትራዊ ተሰዲዱ ዘሎ ክሓልፈሉ ኣለዎ። ኩሉ ኤርትራዊ ተሰዲዱ ብትምህርቲ ክዓጥቕ ኣለዎ፣ ብሞያ ክዓጥቕ ኣለዎ። ኩሉ ኤርትራዊ ተሰዲዱ ዘሎ ከዓ ክሕጎስ ኣለዎ። ሓውኻ ንኽተጥፍእ፣ ሓብትኻ ንኽተጥፍእ፣ ሓብትኻ ንኽተጸልም፣ ሓብትኻ፣ እዚ ስራሕ ናይ ሸቃጦ ወያነ እዩ። ስራሕ ናይዞም ኣረሜን ዓድዋ። ኣይትፈልጡ እንትኾኑ እምበር ኣብ ኢትዮጵያ እንታይ ይግበር መስለኩም? ዝሃብተመ ሰብ ጎንደር ጎጃም ከይድካ ፈውሲ ጌርካ ኢኻ ትቐትሎ፣ ወይ ንሓደ ትግራዋይ ቀሺ ምጺኻ ገለ ጠንቋሊ ቡዳ ኮንካ ኢኻ ትበልዖ። እዚ ናትና ዘርኢ ይኮን፣ ናቶም እዩ። ኤርትራዊ ሓሊፍሉ ክሓልፈልካ እንድሕር ኮይኑ ጸዓር። ነቲ ንሱ ዝተጠቐመሉ መገዲ ቢዝነስ ሓብረኒ በሎ፣ ብኡ ተጓዓዝ። ኣለቃሕኒ በሎ፣ ብኡ ተበገስ። ሓሊፍሉ ከጥፍኦ፣ ሓሊፍላ ከጥፍኣ፣ እዚ ዘርኢ ሰይጣን፣ ዘርኢ ሰይጣን ከዓ ትግራዋይ ጥራይ። ዘርኢ ሰይጣን ትግራዋይ ጥራይ። ስለዚ እዚ ኩሉ ትግራዋይ ኣብ ልዕሌና ዝዘርኦ ነንሕድሕድና ክንበኣስ ነንሕድሕድና እዚ ነዚ እንድሕር ዘይንፈልጥ ኮይና ዓሸሽ ኢና ማለት። ከይንዕሹ ለባማት ንኹን፣ ደቂ ለባማት ኢና። ምሩቓት ንኹን፣ ደቂ ምሩቓት ኢና። ቦታትና ምሩቓት ኢና። ምርቓ ወላዲ እንተዘይቀተለ ስዕበድበደ ይብሉ። ምርቓ ወላድኻ ካብ ገሃንም እዩ ዘውፅእ። ኩሎም ኣቦታትና ኣዴታትና ነዛ ሃገር እዚኣ መሪቖም እዮም። ነዚ ህዝቢ እዚ መሪቖም እዮም። ስለዚ ንሕና ኣብዚ ሰዓት እዚ ግን ካልእ ሰባት ክንከውን ኣይንምሰል። ሕድሕድ ምክብባር ናይ ኣቦታትና ባህሊ እዩ። ተመንቆስ እንተኢልካ ኣብ ዓድናስ ምንቁስ ትብል ዘለኻ ይጥዕመካ፣ ሓቅኻ እዩ፣ ትምንቆስ ኢኻ። ብሩኽ ኩን ዝወደይ እንተኢልካ ብሩኽ ኢኻ። ስለዚ ንሕና ካብዚ ስድራ እዚ ዝተወለድና፣ ካብዚ ስድራ እዚ ዝበቆልና ስለ ዝኾንና፣ ንሕና ብግቡእ ክንፈልጦ ኣለና። ኣጠቓቕማ ክንፈልጦ ኣለና። እዚ ኣጠቓቕምኡ እንተፈሊጥና ኢና ንዕወት። ኣጠቓቕምኡ እንተዘይፈሊጥና ግን ነንሕድሕድካ እንዳተባኣስካ እንዳተቓተልካ ምንባር። ንሕና ኸዓ ክንኣምን እንድሕር ኮይና ጭብጢ ክንርኢ፣ ጭብጢ ዘርእየና መሪሕነት ህዝባዊ ግንባር ጥራይ። ድሕሪ መሪሕነት ህዝባዊ ግንባር ካልእ ክመጽእ ኣይንደሊ፣ ብድሕሪኡ ክፍጠር ካልእ ኣይንደሊ፣ ገለ ኣይንደሊ። ንሱ ዝጎደለ እናመልአ፣ ዝተጸገመ እናሓገዘ፣ ንዝደኸመ እናኣለየ፣ ካብኡ እንዳቀየረ ቀስ እንዳበለ ኣካይዱ ኣካይዱ ኣጎብየ። ንሕና እንተጎደለ ንዑና ክንምልእ ዘለና እንተጎደለ እምበር፣ ጠቕላላ ኣብ መንግስቲ ኤርትራ ሕማቕ እዩ፣ ኩሉ ክግምጠል ኣለዎ፣ ካልእ መንግስቲ ክነምጽእ ኣለና፣ ቆጽሊ ዘለዎ ከነቐምጥ ኣለና። እዚ እንዳገረቡ ኣይኮነን እዚ ሃገር እዚ። ሃገረ በላሕቲ፣ ሃገረ ፍላስፋ እዩ፣ ሃገረ ጀጋኑ እዩ። ሶ ኢልካ እዚ ናይ ተቆደቆዶ ተዘይቆዶ ሕንጣጦ ዝበሃል ናይ ወያነ መልእኽቲ ኣይጠቅምን። ኩሉ እንድሕር ሪኢኹም ዋላ እዞም ደንበ ተቃውሞ በላሕቲ ተትኾኑ ንዓና ምተቃወምና። ተቃውሞ እንተዝህሉ ንዓና ምሓሸና። ምቅዋም መስሓል እዩ። ምቅዋም ዝበሃል ኣብ ኤርትራ ግን የለን። ስዉእ እናጸረፍካ፣ ታሪኽ እናባላሸኻ፣ ባንዴራ እንዳንደድካ፣ ኣደ ጅግና ሸርሙጣ እናበልካ፣ ነታ ንዓኻ ዝወለደትካ ማህፀን እናጸረፍካ፣ እዚ ምቅዋም ኣይኮነን። እዚ ኩሉ እዚ ናይ ወያነ ስራሕ እዩ። ወያነ ኣብ ዓለም ዝሓሰረ ፍጥረት እዩ። ትግራዋይ ኣብ ዓለም ዝሞትወተ ሙሽሙሽ ሃመማ እዩ። በዚ ኤርትራዊ እንድሕር ሓንጎልካ ተጠምዚዝካ ነንሕድሕድካ ናይ ቆልዓ ነዚ ዘይፈልጥ ኤርትራዊ እንተሎ ስሙ ብላሽ። እታ ኤርትራዊት ኣደ፣ እታ ጅግና ኣደ፣ እታ ኣንበሳ ክትከውን፣ እታ ነብሪ ክትከውን ከይደቀሰት ትሓድር። እታ ንዓ ገዲፋ ንዓኻ ትምግብ፣ እታ ንዓ ገዲፋ ንዓኻ ትኸድም፣ እታ ንዓ ገዲፋ ንዓኻ ትዕንግል ኣደ እኮ እያ ወሊዳትካ። ካብዚኣ ተወሊድካስ ብሃመማ ሓንጎልካ ክትጥወ? ትግራይ ዳማ ሃመማ እንዲ። ሃመማ ኸዓ ዝተኸድነ ኣልባ እኮ እዮም ዘይከፍቱ። ካብ መደቀሲኦም ወፂኦም ዘይሸኑ እኮ እዮም። ብዘይካ ሓሶትን ስርቅን ጥልመትን ካልእ ዘይብሎም እኮ እዮም። ብዘይካ ሰብ ከይሓልፈሉ መራሒ ዝኣክል ደኣ እሞ ኤርትራ እንዳሓለፈላ ኣእዳውና ኣጣሚርና ኣይንርኢ ኢና። እዚ እኮ እዩ እቲ መራሒ። ወዶም እኮ እዩ። መራሒኦም እኮ እዩ። እዚኦም እዮም እቶም ተጋሩ። መራሒና ግን እንታይ ክብል ሰሚዖሞ? ክጠምዩ ኣይንምነን ኢና። ህዝቢ ከም ህዝቢ ክጸግብ ኣሎ። ህዝቢ ክሓልፈሉ ኣሎ። እዚ ፍልስፍና ዝበሃል። እዚ እቲ ብልሒ ዝበሃል። እዚ እቲ ምሩቕ መራሒ ዝበሃል። እዚ እቲ ክቡር ባህሊ ዝበሃል። ንሕና ብባህርና ኸ ከምኡ ኢና። ክጠምዩ ኣይንደልን ኢና ክብል ከሎ ኢሳያስ፣ እሶም ግን ብጥሜት ክልቁመጹ ኣለዎም፣ ክጠፍኡ ኣለዎም። እዚ ናይ ሸይጣን ስራሕ እዩ። ሸይጣን ኣብ ዓለም ኩሉ ግዜ ሸይጣን ክትብሎ እኮ ሸይጣን ዝረኣየ ሰብ የለን እኮ። ናይ ሸይጣን ኣተሓሳስባ ግን ክፉእ እዩ። ሞት ሰብ ዘስሕቆ እንድሕር ኮይኑ ሸይጣን ኢኻ ትብል። ስለዚ ወያነ ማለት ከዓ ሰይጣን ማለት እዩ ብሓፂሩ፣ ቃል ብቃል ሰይጣን። ሰይጣን ከኣ እንታይ እዩ? ኣብ ስርቂ፣ ኣብ ምዝርና፣ ኣብ ጥፍኣት፣ ኣብ ሎቕመጽመጽ፣ ኣብ ንሰብ ከጥፍእ፣ ንዓለም ክድምስስ። እዚ ኩሉ እንድሕር ሪኢኹሞ በብሓደ ክፈልዎ ኣለዉ። እንድሕር መስተውዓልቲ ኮንኩም ኩሎም ካብዚ ደንበ ተቃውሞ ድኸዱ ኩሎም ኤድስ ተለኪሞም እዮም። ኮነ ኢሎም ከ እዮም ዝሰዱሎም። ኩሎም መራሕቲ ወያነ ከዓ ኣብቲኣ ክሕከም ከይዱ ከኒፉ፣ ኣብቲኣ ክሕከም ከይዱ ከኒፉ ኢዶም እዩ። ኢዶም እዩ። ኢድ ሸናሒት ጸናሒት። ስለምንታይ እየ ሰላም፣ ሰላም፣ ሰላም ክብለኩም ከለኹ ሲ ሰላም ዝዘርእ ሰላም ክዓጽድ እዩ። ሰላም ዘይዘርእ ሰላም ኣይዓጽድ እዩ። ሰላም ዘይዘርኡ መራሕቲ ወያነ ሰላም ኣብኦም ኣይእወጅን እዩ። ክፉእ ግብሪ ዝኣወጁ ንሓደ ሰብ ክፉእ ዝሓሰሉ ኣብ ርእሱ እዮም። ኩሎም እቶም መራሕቲ እንተሪኢኹሞም ዝሞቱ ዘለዉ ብሕማም ተበኪሉ ዶ ተመሪዙ ዶ ቅድም ንኤርትራ እውን ተመፅኡ ወሳይ እዮም ዝገብሩ። ቅድም ነዞም ተቃወምቲ እዮም ዝቐትሉ። ቀቲሎም እዮም ንኩሎም። ኩሎም HIV ቫይረስ እዮም። ከይረር እዮም። ኣነ ንትምክሕቲ ኢለ ንገለ ብጭብጢ እየ ዝዛረበኩም ዘለኹ። ኩሎም። ኣነ ዶክተር ረዘነ የበልካ፣ ኣነ ኪሮስ የበልካ፣ ኣነ ገለ ኩሎም ፖዚቲቭ። ቅድም ንዕኦም እዩ ቀቲልዎም። ክትቀትል እንድሕር ኮንካ በዚኦም ከዳዓት እምነት ዘይብሎም ክንጅምር ኣለና። ጭርሖ ናቶም እዩ። እዚ ሓቀኛ ታሪክ እየ ዝነግረኩም ዘለኹ። ብእዝነይ ዝሰማዕክዎ እየ ዝዛረበኩም ዘለኹ። ቅድም ነዚኦም ክነጥፍኦም ኣለና። እዚኦም ክመፁና ከለዉ ቅድም ንዕኦም። ከመይ ዝመሰለት ጓል፣ ሓንቲ ጓል ገለ መለ ድርብ ክልተ ሰለስተ ሰድሎም። ፖዚቲቭ እየን ኩላተን። እዚ ኩሉ ኣብ መዓስከርና ዝነበረ መንእሰይ ፈሊጦም ደይ መደይ ኢሎም HIV ዘለዎ ሰድድ። ሕሉፍ ሕሉፍ ኢቱ ብወረቐት ኤርትራውያን ነተን HIV ዘለዎ ንኣሜሪካ እንድሕር ሪኢኹም 52 ካብ 100 ዝተበከሉ ተረኺቦም ኣብ ኣሜሪካ። ደይ መደይ ኢሎም ሰደድወን። ኣረሜን ናይ ትግራይ እዩ እዚ ሕጂ። እዚ ሕጂ ፖለቲካ ኣይኮነን። እንታይ ደኣ? ናይ ሸይጣን ስራሕ። ኣጥፊእኻ ምጥፋእ ዝበሃል ፍላስፋ ናይ መን እዩ? ፍልስፍና ናይ ሰይጣን። ፍልስፍና ናይ ሰይጣን ከዓ ንዓና ንኤርትራውያን ኣየገልግለና። ኣነ ከም ኤርትራዊ ኣተሓሳስቦ ክቃወም ይኽእል እዩ። ኣተሓሳስቦ ኣንጻር ናተይ ይኹን። ኣነ ኣይጸልኦን እየ ግን ሓወይ እዩ። ኣነ ናተይ ኩሉ ሻዕ ሸሞንተ ቀርኒ ዘለዎ ሸይጣን፣ ነተቃዋሚ እየ ዝብለን። ሸሞንተ ቀርኒ ዘለዎ ተቃዋሚ ንዓይ ዓድመኒ እንዳ ትግራዋይ ኣይሓድርን እያ። ኣነ ናይ ብሓቂ እየ ዝብለኩም። ካብ ቀደም ዝዛረበሉ ሕጂ እውን ድረጉም እያ። ኣነ ሸሞንተ ቀርኒ ኣለኒ ናይ ተቃዋሚ በለኒ። ጥራይ ኤርትራዊ ይኹን። ንዓይ ጥንቅፍ ኣይብለኒ በዛ ኣፍንጫ። ኣብ ገዛ ኮይነ በጊዕ ሓሪድ ዝብላዓኒ እምበር ኣይጉሕፈንን እያ። ኣነ ፈልጥ እያ። እሱ ናይ ኤርትራ ባህሊ እዩ። ኣነ ብኣፉ ዋላ ዳውን ዳውን በሎ ዋላ ህግደፍ በለኒ ይበል። ሓወይ ግን ጥንቅልዕ ደቂሰይ ግን ትሓድር እንዳ ሓወያ ወይ እንዳ ሓብተይ። እንዳ ትግራዋይ ግን ከመይ ኢለ ሓድር ኣነ? ከመይ ኢለ ኣቱ ኣነ? ክጠፍእ ምሁራት ተማሂርና እኮ ኢና ካብ ኣቦሓጎታትና በዓል ራእሲ ወልደሚካኤል። ካብዞም ሕጂ ደንበ ተቃውሞ ተባሂሎም ዝቕድሉ ኩሎም ብHIV ኣዋልድ ገይሮም እዮም ወዲኦሞም ዘለዉ። ዜጋታትና እዮም፣ ሕምኑና እዮም። ክወልዱና ክዝምዱልና ክንምነ ኣለና። በርከ ኤርትራውያን ኢና። ኣብዚ እቲ ጸገም መጺኡ ዘሎ ሰብ ነዚ ደይርድኦ ዘሎ። ሕጂ እውን ልቢ ግበሩ። ሕጂ እውን ልቢ ንግበር እቶም ተጋጊኹም ዘለኹም ቆልዑ ብፍላይ። ንሕና ኤርትራውያን ክንከስር ኣይንደልን። ሓደ ቆልዓ ክጠፍኣና ኣነ ኣይደልን እየ ከም ኤርትራዊ መጠን። እዚ ኸኣ ናይ ነፍሲ ወከፍ ኤርትራዊ ምዃኑ እፈልጥ እየ። ሓደ ቆልዓ ክብከል ብወያነ፣ ሓደ ቆልዓ ኣእምሮ ክስሕት ኣይደልን። ንምንታይ ኢኻ ተልኩምኒ? ንሕና ኣብታ ዘላትና ቁጽርናስ ክንበዝሕ ኣለና። ክንበዝሕ ጥራይ ዘይኮነ ግን ምሩጽ ኤርትራዊ ክጠፍኣና። ነቲ ሓደ ክዓቢ ከሎ ክንደይ ዋጋ ተኸፊልዎ እዩ። ከምዚ ናይ ትግራወይቲ ድወለደ ውለድ ኢላ ኣቦ ደይብሉ ኣይኮነን ድዓቢ ኤርትራዊ። ጥራይ ነብሳ ንሳ ከይዳ ጫማ ደይብላ፣ ክዳን ደይብላ፣ ጥራይ ብዕርቃ። ኣዴታትና ከምዚ እየን ዝጸንዓ ምስ ደቀን ክቐርባ ከለዋ ክልተ ኢደን እየን ዝበልዓ። ብላዕ ዝወደይ፣ በላዕ ኣለኹ እንደ፣ ብላዕ ዝወደይ፣ ጠምያ ከላ። ተካል ውዒልካ ኣነ ደኣ ገዛ እንደ ውዒለ። ከምዚ እንዳገበረት ድዕበየቶ ሓደ ሓወይ እንድሕር ጠፊእና ኣይጉህን፣ ኣይበክን፣ ኣይሓዝንን፣ ዋይ ኣይሓዝንን። ነዞም ኣቦ ደይብሎም ካብ ሓንቲ ሰበይቲ ሰለስተ 30 ቆልዓ ዝውለዱ እሞ ኣቦታቶም ዘይፍለጡ ንምንታይ ኣነ ምስኦም እወዳደር ኣነ? እዚ ክንፈልጦ ዘለና ሕጂ እውን። ሕጂ እውን ኢትዮጵያ ንትግራይ፣ ኢትዮጵያ ንትግራይ፣ ኢትዮጵያ፣ ባልጃ ጠፊእና ብኢትዮጵያ፣ ባልጃ ጠፊእና ብኣዲስ ኣበባ። ናበይ ናብ መን ኢኻ ትኸይድ ኣለኻ? እቲ ዘርኢ ትግራይ ዝበሃል ካብ ኢትዮጵያ ብሓንቲ መዓልቲ ክጸሪ ኢልካ ትሓስብ? ኖ፣ ኣይትዓሹ። ዘርኢ ትግራይ ኣረሜን፣ ዘርኢ ትግራይ ሰይጣን። ስለዚ ወላ ኣብ ኣዲስ ኣበባ ደኣ ኾን እምበር ኩሉ ብሓንቲ መዓልቲ ኣብይ ኣሕመድ ተቋጻጺርዎ፣ ኣጽሪዎ፣ ኩሉ ገለመለ ከምኡ ኣይኮነን። 30 ዓመት ኣብ ስልጣን ዝነበረ ሕብረተሰብ ሰይቲ ኣምሓራይ ኣሎ፣ ሰይቲ ትግራወይቲ ኣላ፣ ሰይቲ ገለ ኣሎ፣ ኣይጸርን እዩ ብሓንቲ መዓልቲ። ኢትዮጵያውያን እዮም ከኣ ንሳቶም። ስለዚ ንሕና ኩሉ ግዜ ብፍላይ ኣብዞም ኣብ ስደት ዘለና ኣይንዓሹ። ኣብ ዓድና ከምኡ የለን። ኣብ ስደት ዘለና ግን ለባማት ኢና። ኣዴታት ተለኽን ለባማት ኩና፣ ኣቦታት ተለኹም ለባማት ኩኑ። እቶም መንእሰያት ዝኾንና ኸኣ ለባማት ክንከውን ኣለና። ሓው ንሓው ኣይበኣስን። ሓው ንሓው ምበኣስ ወዲእና ኢና። ሓው ንሓው ተመናጢሉ እዩ ብጥይት። ንምንታይ እዚ ናይ ፖለቲካ ረሳሕ እዩ። ንዕኡ ስዒሮም ኣቦታትና ዋጋ ከፊሎም፣ መሪር ቅንጅሕቲ ክቡር ዋጋ መስዋእቲ ከፊሎም ናጽነት ኣምጺኦምልና። ነቲ ዝነበረ ትሽዓተ ኣውራጃ ፍልልይ ዝነበረ ንዑ ሓድሽ ካርታ መንግስቲ ሰሪሕልና። ንሕና ብገንዘብ ናይ ባዕዲ ንጥቀም ዝነበርና ናይ ኢትዮጵያ ገንዘብ ሰሪሕልና። ብሉፃን ሕሩያን እዮም ተኸፊሎም። እዚ ስቕ ኢልካ ኣይኮነን ዝመፅእ፣ እዚ ንሃልኪ ኣይኮነን። ንሕና ከዓ ወዲ ክስቶ እያ፣ ጓል ክስቶ እያ፣ ጓል ዓዲ ክስቶ እያ። ናይ ምንታይ ዓዲ እዩ? ዓዲ መፀውዒ እዩ። ሄኖክ ዘይኮነት ኣድሓነት ኣብርሃም ኣይብላን እያ። ንሳ ኣድሓነት እያ፣ ኣነ ከዓ ሄኖክ እየ። መፍለይ ስምና ኣይኮነን። ደመይ ዓጥሚ ናይ ኣድሓነት ኣብርሃም ግን ሓንቲ እያ። ናተይ ፃዕዳ ዓፅሚ ኤርትራዊ ኣለዎ። ፃዕዳ ዓፅሚ ኤርትራዊት ከ ኣለዋ። ስለምንታይ ኣውራጃነት ዝበሃል ኣብዚ ኣኼባታት ገለመለ ክትርኢ ከለካ ኣይትሓዝኑ። ሓደ ካብቲ ሓንሳ ከምዚ ናይ ቫይረስ ከምዚ ናይ ክታበት ተወጊኡ ክጠፍእ ድደሊ እያ። ኣውራጃ ዝበሃል ኣይኣምንን። ኣውራጃ ዝበሃል ማሕበር ተሪእኸ ደቁስከ ድሓድር። ስለምንታይ ይብሉኒ? እዚ ናይ ፀላኢ ዝመፀ። ወያነ እንታይ ገይሩ? ኣውራጃ ትግራይ፣ ኣውራጃ ክልል ትግራይ፣ ክልል ኣምሓራ፣ ክልል ኦሮሞ፣ ወላይታ፣ ገለ ነንሕድሕዱ ነቲ ህዝቢ እንታይ ገይሩ? ኣቃቲሉ። እንታይ ክገብር? ስልጣን ክነውሕ። ንሕና ኸ ከምኡ ድሌና? ዋ ኣብ ክንደይ ወሓድና እሞ ኣብ 21 ክፍለ ዘመን እሞ ብሉፃን ሕሩያን ከፊልና ብሉፅ ታሪክ ዘለና፣ ብሉፅ ህዝቢ ዘለና፣ ብሉፅ መንግስቲ ዘለና ኣብ ከምኡ ዓይነት ኣይነጋገ። ሕጂ ሓው ንሓው ሰላም ክትብሎ ከለካ ተተፍኒንካ ምኻድ እንታይ ገደሰካ? ሓውኻ ሰላም በሎ። ኣብ ሽግሩ ምስኡ፣ ኣብ ፀገሙ ምስኡ፣ ኣብ ረሃቡ ምስኡ፣ ኣብ ሓዘኑ ምስኡ ኩን። እዚ እቲ ናይ ኤርትራዊ ባህሊ። ኣብቲ ቅዱስ መፅሓፍቲ እንድሕር ሪኢኹም ኩሉ ግዜ ጸሎት ኣብ ሰማይ ትነብር ኣቦና ብል። ኖ፣ ኖ፣ ኣብ ሃይማኖት ክኣትወኩም ኣይደልን። ሓንቲ ቃል እየ ግን ትሕዝ ኣነ ኸባ። ነቶም ዝበደሉኻ በደሎም ሕደገሎም። በደልካ ክሕደገልካ ተኮይኑ ከማይ እያ ትብል። በደል ከይሓደግካ ናይ ሓውኻ በደል ወላ ቀሺ ኹን ኣሌ በል ኣይተፅምሞ ነቲ ቤተክርስትያን ግደፎ። ሸኽ ተኾንካ ከማን ኣይተፅምሞ ነቲ መስጊድ። በደል ከይሓደግካ ቆቢዕ ኣይትግበር ኣብ ርእስኻ። በደል ሰብ ሕደግ። ቀሺ ተኮይኑ ቅድም በደል ይቕረ ተባሃል። ምስ ቀሺ ተነፋፊሕካ ከለኻ በደል ሰብ ከይሓደግካ ኣምላኽ ክሓድገለይ ኢልካ ቁርባን ኣይትውሰድ። ሕጊ ናይቲ ኣምላኽ እንድሕር ክትፈልጥ ኮንካ ቅድም ኣብነታዊ ክትኮን ኣለካ። ዋላ ካህን ኩን ዋላ ዓለም ኩን። ቆራቢ ሰጋዲ ክትብል ኮንካ ቁርባን ስግዳን ቅድም ፍለጥ። ኣሕዋት ኢና። ኩሉ እቕረ እቕረ ተባሂልካ ነቲ ዝሓለፈ ብፀላኢ ኣብ ልዕሌና ተደቢሱ ዝነበረ ንግደፎ። እዚ እዩ ዝበሃል። ጀብሃ ነርካ ከማይ ትኣቱን ኢኻ ኣብ ኤርትራ ኢሉ እተውን ኢልዎ። ሻዕብያ ነርኩም ኢኹም ውፁ ዶ ኢሎምና ኣይበሉና። ኣሕዋት እንዲዮም ተዓሪቖም። መትከል ይባእስዎ እምበር ኩላ ንሓንቲ ኤርትራ ኢሎም እዮም ከይዶም። ስለዚ እተን በላሕቲ ቦታትና በላሕቲ ስድራ ቤትና ከዓ ከምኡ ይኮኑ። ዋላ እቲ ባእሲ ዝነበረ እንድሕር ሪኦሞ ኣብ ፍሉይ ዝነበረ ኣብ ገለ ሃይማኖት ኣተኪሩ እምበር ሓው ንሓው ፋለጡ፣ ሓው ንሓው ክኣካበሩ። እንድሕር ትዝክሩ ኣለኹም ሓንቲ ታሪክ ንየመን ዓደን እንዳኸዱስ እቶም ሓይሊ ባሕሪ ናትናን ሓይሊ ባሕሪ ናይ ጀብሃን ሳው ተረኺቦም። እቲኦም ናይ ተጋድሎ ሓርነት ኤርትራ እዮም፣ እቲኦም ከዓ ናይ ህዝባዊ ሓይልታት እዮም። እንታይ ንግበር ተባሂሎም ንረዳዳእ። ንስኹም ስራሕኩም ስርሑ፣ ንሕና ከዓ ስራሕና ንሰርሕዎ። ኣብ ሓንቲ ደሴት ውዒሎም ዋ ሰስርሖም ሰሪሖም ከይዶም። እዚ ንቕሓት ዝበሃል እዚ እዩ ዝበሃል። ኣብኡ እንተዝራኸቡ ክቃተሉ እቲ ባሕሪ ገለም። ደቂ መን እዮም ክሞቱ? ደቂ የመን፣ ደቂ ኣምሓራ? ኖ፣ ደቂ እታ ኤርትራዊት ኣደ። እዚ ውሕሉላት ክንከውን እንድሕር ኮይና ቅድም ንኩሉ ሕድገታት እናሓደግካ ይቕረ እናበልካ። ሕጂ ንፀላኢኻ ፈሊጥካ፣ ፀላኢኻ እንድሕር ፈሊጥካ ሓው ንሓው ደባእስ የብልና። ኣነ ብፍንጫይ ዘይጠንቀፈኒ ሰብ ኣይቅየምን እየ፣ እንታይ ገዲስኒ? ክብሪ ሰብ ከዓ ክሕሉ ኣለኒ። ኣነ ክብሪ ከሕብረ ይክእል እየ ተኮይኑ፣ ሰብ ከፍቅር ኣለኒ ክፍቀር ተኮይኑ፣ ፅድቂ ገለመለ ኣይኮነን። ስለዚ ሕድገታት እቶም ኣቕሽሽቲ ብፍላይ እቶም መራሕቲ ሃይማኖት ብፍላይ እቶም ዓበይቲ ቦታት ኣዴታት ሕድገታት ክትለምዱ ኣለኩም። ሕድገታት ክንለምድ ኣለና። ኣነ ቀሺ እየ ኢልካ እንድሕር ክትቅድስ ኮንካ ኣብቲ ኣሎ ቀሺ ተነፊሕካ ከለካ ከምኡ ዲኻ ኢልካ ምሄርካ፣ ከምኡ ኢልካ ይምሃርካ፣ ከምኡ ኢልካ ይምሃርካ። እቕረ በለሎም። እቕረ እንታይ ኢልካ እቕረ ዝበሃለልካ? እቕረ ከይበለልካ ዋላ ቋሓም ኣይትቋሓም ትኸደን ኣይትከደን እዚ ብላሽ። ስለዚ ንስኻ ንእግዚኣብሔር ኣፍቅሮ እየ ትብል ተኾንካ ቅድም ንሓውኻ ኣፍቅሮ። ንእግዚኣብሔር ኣኽብሮ እየ ትልካ ንሓውኻ ኣኽብሮ ቅድም። ኣብዚ እንድሕር ኣሚንና ኢና ንሕና ክንጓዓዝ ዘለና እምበር ስቕ ኢልካ ኣይኮነን። ሕጂ እቲ ብኣፍ ገለመለ ዘይኮነ ኣብ ሓቂ ታሪክ ተመርኪስና ንሕና ፀላእትና ክነለሊ። ቀዳማይ ፀላኢ ኣብ ልዕሊ ህዝቢ ኤርትራ ንኽፍኣት ንፅንተት ንዓና ወላ ብሕማም ብቫይረስ ብገለ ብገለ ለይትን ቀትርን ትማሊ ትማሊ ኣብዛ ኣስመራ ዝነበረት ሪኢኹም ክንደይ ህዝቢ በኪሎም እዮም ከይዶም፣ ክንደይ ህዝቢ ሰሪቖም ከይዶም፣ ክንደይ ህዝቢ ኣታሊሎም ከይዶም፣ ክንደይ ትሕቲ ዕድመ ከይተረፈ ዓማሚፆም ወላ መድሃኒት ገይሮም ድዮም ዋላ ገለ ገይሮም ኣባላሽዮም ከይዶም። ሕጂ ሲ ኣብ ከምዚ ከዓ መስተውዓልቲ ክንከውን ኣለና። እዚኣ ሕጂ እቲ ግዜ ኣክል ስለ ዘሎ ከማን ንገዛ ርእሱ ሕጂ እንታይ ተሪፍና ዘሎ? ሕድሕድ እቕረ ተባሂልና ዓድና ሓወይ ሓብተይ ተባሂልና ንኸደሉ ኣብዚ ኣብቲ ናይ ቀደም ክንምለስ ኣለና። ንሱ ከዓ እቲ እግዚኣብሔር ዝመረቆ ህዝቢ እዩ፣ ወይ ከዓ እቲ ረቢ ዝመረቆ ህዝቢ እዩ። ስለዚ ነንሕድሕድና እዚኣ እየ ዝላበወኩም ኩሉ ግዜ፣ እዚኣ ከም ምሳሕና ቁርስና ክንገብራ ኣለና። ባእሲ ዝበሃል ኣቋርፅ፣ ፀርፊ ዝበሃል ነንሕድሕድና ኩሉ እቲ ክብሪ ባዕልና። ኣብ ዓጋመ ዘለና ኣረኣእያ ግን እቶም ንዓና ከፅንቱና ዝመፁ ንሳቶም ኢዶም እግሮም ተኣኪቦምልና ኣይንኸዶምን ኢና። ክኸይድ ዝበለ ሰብ ብውልቂ ምርጭኡ እዩ። እንዳ ተመን ኣትዩ ብሰላም ክወፅእ እየ ዝብል ሰብ ተሎ ከዓ ናቱ ዕጫ እዩ። ዘገድሰና ነገር ኣይኮነን። ግደፍ ትብሎ፣ ክር ትብሎ፣ ክር ትብሎ፣ ተኣቢካ ከዓ ንነብሪ ኢኻ። ስለዚ ግደፍ ትብሎ ንሰብ ኣይገድፍን እየ ዝተኸደ ናቱ ምርጫ እዩ። ኣብ ነንሕድሕድና ግን ለባማት ለባእስ የብልና፣ ገለ የብልና። እቲ መንግስቲ መንግስቲ ኩላህና እዩ። እቲ ደዓዮ ዘሎ እቲ ሃገር ናይ ኩላህና እዩ። ንስኻ ዓይኻ፣ ንስኻ ዓይኻ፣ ንዓውፃ ንዓውቶ ዝበሃል የለን። ገበን ካብ ዘይገበርካ ንግሆን ምሸትን ኩላህና ሓደ ዓይነት ኣለና። ተቃዋሚ እየ ነገለ ተቃዋሚ ዝበሃል ኤርትራ መንግስቲ ይፈልጠኩም፣ ምሽ ደሱ መንግስቲ ንሕና ኸ ኣይንፈልጠኩም። ስለዚ ኣብ ከምዚ ኩሉ ግዜ ምሳሕና ቁርስና ይኹን፣ ፍቕርን ሓድነትን ከዓ ኩሉ ሻዕ። እዚ ኣነ ከምዚ ክብለኩም ከለኹ ትርጉም ኣሎ። ሓደ ልቢ ትሽዓተ ቅልፅም ኣብ ሓደ። ምኽንያቱ በበይነን እንተልየን እዚአን ከምዚኣ እየን ዝብላ። እዚአን ከምዚኣ እንተኢለን ግን ነዚአን ከምዚኣ ዝገብረን የለን። ወይ እዚአን ከምዚኣ እንተኢለን ነዚአን ዝለውየን የለን። ስለዚ እዚ ከዓ ንዓና ክጥዕመና ንመንግስቲ ንገለ ኣይኮነን። ከም ህዝቢ ተኸቢርና ኣብዚ ዓለም ክንነብር። ንምንታይ ኣሜሪካዊ፣ እዚ ደኣ እስራኤላዊ እንድዩ፣ እዚ ደኣ እንግሊዛዊ እንድዩ፣ እንግሊዛዊ ተኣሲሩ ሓደ ወፂኡ። እንታይ ፍልይ ዝበለ ሓንጎልን ደምን ኣለዎ መሲልኩም? ብፍቕሪ ናቶም ዘምፅኦ መንነት እዩ። ሕድሕድ ስለ ዝሰጠሙ፣ ሕድሕድ ስለ ዝተኸበሩ እምበር ኣሜሪካዊ ዋላ ቻይናዊ፣ እንግሊዛዊ ካባና ኣይበልፅን። ነንሕድሕድ እዮም፣ ንሳቶም ግን ሓደ ኣካል እዮም። ሓደ እንግሊዝ እንድሕር ተኣሲሩ ኢትዮጵያ ዓለም ትዘውር። 10 መርከብ እንድሕር ጥሒለን ኣብ ባሕሪ መን እዩ ዝዛረበለን? ሓይልና ነንሕድሕድና ቅድም ከምዚ ስለ ዘይገበርና እዩ። ዓለምካ ሓያል ኮንካ ክትነብር ቅድም ከምዚ ናይ እስራኤላዊ ፍቕሪ ሓዝ። እስራኤላዊ ካብ ምስጢር ዓዱን መንግስቱን ሕሊፉ ድህብ ንሓዉ ክቐትል መርፁ። እዚ ናይ እስራኤላዊ ሕጊ እዩ። ኣብ ሃገርካ ምስጢርካ ዓቅብ፣ ነንሕድሕድካ ኻ ተኸባበር። ደሓር ምስጢርካ፣ ምስጢር ሃገርካ ዘይዓቆርካ፣ ምስጢር ስድራ ቤትካ ዘይዓቆርካ ሰብ ኣይኮንካን። ኣመሓይሾ ግን ክትጠፍእ ኣይኮናን ንብለና፣ ተመሓይሽ። ምስጢር ዓድኻ ባዕልኻ ትዕቅቦ፣ ምስጢር መንግስትኻ ባዕልኻ ትዕቅቦ፣ ምስጢር ስድራ ቤትካ ባዕልኻ ትዕቅቦ። ስድራኻ ኢና ንሕና። ምስጢርና እንድሕር ዓቂብና ኸይና ነዛ ዓለም ሓያላት ኮይና ንነብር፣ ከቢርና ኸኣ ንነብር። ሕጂ ፓስፖርት ናይ ኤርትራ ከምዚ እዩ፣ ፓስፖርት ከምዚ ናይ ኤርትራ ከምዚ ኣየስግርኒ፣ ሱዳን ኣይበፅሕኒ፣ ናይ እንግሊዝ ግን ንዓለም ሙሉእ ኣዛውረካ፣ ናይ እንግሊዝ ግን ንዓለም። እንግሊዛውያን እንታይ ስለ ዝኾኑ እዮም? ሃገሮም ስለ ዘኽበሩ፣ ምስጢር ዓዶም ስለ ዝዓቀቡ፣ ሕድሕድ ስለ ዝተኻበርቱ ዘይኮይኖም፣ ኣብ ግዜ ጀርመን ዝነበረ ውግእ፣ ኣብ ግዜ ፈረንሳ ዝነበረ ውግእ እንታይ ይመስል ነይሮም ንፈልጦም። ጣልያን ከምኡ፣ ካልኦት ከምኡ። ኩሉ ግን ሰብ እንታይ እዩ? ኣብ ሓዊ ምብላዕ እንድሕር ዝጎይ ኮይኑ ኣእምሮኡ ዝሰሓት እዩ። ሓዊ እንድሕር ኣኽቢሩ ክቡር እዩ። መንነቱ ከዓ ብኡ ከብር። መንነት ናትና ክኸብር እንድሕር ኮይኑ ከዓ ምስጢር ዓድና ክነኽብር ኣለና። ምስጢርና፣ መንግስትና፣ መንግስቲ ኤርትራ ጉድለት የብሉን ገለ ድብል ሰብ የለን። ኣሎ። ጉድለት የብልናን ኢሎም ካን ኣይፈልጡን እዮም። ድሕሪኦም ኣብ ካቢነ ሚኒስተራት ኩሉ ሻዕ ጉድለት ኣሎ። ኩሉ ሻዕ ነቐፌታ ኣሎ። እንታይ ዳ ነቲ ዝጎደለ መሊእኻ ትብሎ ንሓውካ እምበር፣ ብጌርካ ጥፋ ኣይትብሉን እዮም። ዝጎደለ እናመላእኻ እምበር መንግስትኻ ክዓኑ ኣለዎ። መን ኢሉ? እዋ፣ ብሕጂ መንግስቲ ክንሰርሕ፣ እዚ ናይ ወያነ ፍላስፋ እዩ። ወያነ ዳ እምባገነን ሓይሊ ኣለኒ ንመንግስቲ ኤርትራ ገምጢለስ ኣነ ኣብ ኤርትራ ክሰፍር እየ እኳ እዩ ነይሩ ትምኒቱ። እዋ፣ ባዕልኻ ዶ ከምዚ መንግስቱ ሃይለማርያምስ እንታይ ኢሉ ኣብ ግዜ ናይ የመን? ከም መራሒ ናይቲ ዝነበርካ ናይቲ ሃገር ገዛእሲ፣ የመንን ኤርትራን ተባኢሶምሲ ከመይ ትግምግሞ ነዚ ፖለቲካ እዚ? ኣነ ንየመናውያን ሓንቲ መልእኽቲ ከመሓላልፍ ኢልዎም። ናይ ብሓቂ የድለኩም፣ ጸላኢና እዩ መንጌ፣ ግን ሓቂ ዝፈቱ። ኣነ ንየመናውያን ግን ሓንቲ ነገር ከማኽሮም እዩ። እታ ዝቑር ሓነሽ ትትረፍ እታ ሰንዓ ትበሃል ከይትስእንዋ እዩ። እታ ሰንዓ ትበሃል ከይትስእንዋ፣ ኢድኩምን እግርኹምን እንተኣከብኩም ሕሾም ይብላ። ዝቑር ሓነሽ ከም ዝቑር ሓነሽ ግን ናይ ኢትዮጵያ ምዃና እየ ትፈልጥ እዩ። ምኽንያቱ ኢትዮጵያ ትገዝኦ ስለ ዝነበረ። ኣብ ግዝኣት ናትና እዩ ነይሩ ኢሉ። ንየመናውያን ግን ከም ምኽሪ ክቦም ኣይኮነን፣ ምስዚኦም ተባኢስኩም ክስዕሩስ እታ ዝቑር ሓነሽ ትትረፍ፣ እታ ሰንዓ ትበሃል ዓድስ ከይትስእንዋ። ከም ሓደ ኣብቲ ዝነበርኩ ግዝኣት ከም መወዳድርቲ ዝነበረ ናይ ፖለቲካ፣ ኣነ ንየመናውያን እዚኣ ጥራሕ እየ ዝምህሮም እዩ። ምስ ህዝባዊ ግንባር መንግስቲ ኤርትራ ምግጣም ማለት ኢልዎም፣ ኣብቲ ሰንዓ ሰዓት 6 ኮፍ ኢሎም ዝጸንሑኹም ኣብቲ ኦፊስ። ሓቀኛ ታሪኽ ናይ ጸላኢና ዝነበረ እዩ። እዚ እቲ ፍልስፍና ናይ ህዝባዊ ግንባር ዝፈልጥ ሓደ ወይ መወዳድርቱ ዝነበረ። እዚኦም ስቕ ኢልካ ሕጂ ኢሎሞ ወያነ ኢልካ ወያነ ሆ ንሻዕብያ ከምዚ ዶ፣ ከምዚ ዶ፣ ዲሞክራሲ ኣለዋ ዶ? ዋይፋይ ቴሌፎን ኣለዋ፣ ወረ ከምኡ ትብለኹም። ዋይፋይ ኣለዋ፣ ዋይፋይ ኣብ ኤርትራ ድየለ? ዋ፣ ኣይንዓሹ። ከምኡ ይኮነን ምዕብልቲ ናይ ሃገር፣ መጀመርያ ኩሉ ግዜ ሓያል ስነ ኣእምሮኣዊ ኣቋውማ ዘለዎ ሕብረተሰብ እንድሕር ኣሎ ኣብቲ ሃገር ካብኡ ንላዕሊ ምዕባለ የለን። ሃይማኖት ናይ ሓባር ባ ናይ ግሊ፣ ሃገር ግን ናይ ሓባር። እዚ ናትና ዘሎ ሕብረተሰብ እንታይ ይመስል እንድሕር ሪኢኹሞ፣ ብሓያል ስነ ኣእምሮኣዊ ኣቋውማ ኣሜሪካ 150 ዓመት ተጋዲላ ንዓና ኣይተርክበናን። ኣይተርክበናን። ኣሜሪካ ንጸሊም ትቐትሎ ኣድጊ ምዃኑ እያ ትፈልጥ። ኤርትራዊ ግን ንሓደ ኩናማ ጸሊም ኢለ ቀትሎ ኣነ፣ ንሓደ ናራ ቀትሎ። እዚ ዕሽነት እዩ። ነዚ ክተርክበና ኣሜሪካ ብሕጂ ሓድሽ ወለዶ 150 ሰሪሓ ኣይተምፅኦን እያ። ፖላሶ ኣለዎም። ናና ፖላሶ ሓንቲ መዓልቲ ንሰርሓ ክንሰለፍ ኣይትኾን እንታይ ኣለና? ፖላሶ ዳ ኣብ የመንስ ነይሩ እንድዩ ዓንዩ። ፖላሶ ዳ ኣብ ግብፅስ ኣብ ሊብያ ነይሩ እንድዩ ዓንዩ። መን ዕንዮሞ? ዋናታቶም። እንታይ ስለ ዝኾነ? ሓያል ስነ ኣእምሮ ኣቋውማ ስለ ዘየለ። ነፍሲ ወከፍ ኤርትራዊ ከም መደብና መደብ ደቂ ሓደ ልቢ ቀዳማይ ስትራተጂ ናትና፣ ቀዳማይ ናትና ቅዲ ከዓ ሓያል ስነ ኣእምሮ ኣቋውማ ዓጢቑ ኤርትራዊ ክነብር ኣሎ መዓልታዊ። እዚ ናይ ነፍሲ ወከፍ ኤርትራዊ ፃዕሪ ክኸውን ኣሎ። ናይ ነፍሲ ወከፍ ኤርትራዊ ከዓ መግቢ ክኸውን ኣሎ። ሕጂ እቲ ደኣጉዶ ዝነበረ ኣብ ሓደ ዓመት ንቕይሮ። ንዕኡ መን ኣፍርሶ? ኣይፈርስን። ቅድሚ እቲ ኣጉዶ እንታይ ተሰሪሑ? ሓያል ስነ ኣእምሮ ኣቋውማ። ስለዚ ነፍሲ ወከፍ ኤርትራዊ ከዓ ኣብዚ መደብና መደብ ደቂ ሓደ ልቢ ከምዚ ዓጢቑን ከምዚ ምሂሩን ከምዚ ተማሂሩን ክኸይድ ጥራሕ ኣለዎ ዝብል ርድኢት ኣለኒ እሞ ናይ ሎሚ ምሸት ፕሮግራምና በዚ ክዓጹ እየ። ጽን ኢልኩም ዝሰማዕኹምና ኣዝየ የመስግነኩም። ክብርን ምስጋናን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ይኹን። ስንኩላትና ምንኣስ ሰማእታትና እዮም። ንዕኦም ከዓ ክብርን ሞሳን ሓበን ንሰማዕ። ወትሩ ዓወት ንህዝብን መንግስትን ኤርትራ። ዓወተ እግር ርሒብ ገቢል ኤሪትርያ።